كما يهابني صدقه ويصغواني سايلو دنگل بنتي اي ابزي تنبلو سلام لسلكي አፈ ማየውዬ በጸደን ያወገብ ዛው ሐዘት በይሳውዬ ማቴዎስ ማርያም ይኩን ንዘልፈ ጸሎትኪ ዘመነ ኩላዊ አቃቤ ዘምር አልት ወዘሌሊት ካታዴ ወሳንቲ ማርያም ሞገሰተ ማስም የመንታ መይታደን ወለታ ወአመታ ገብ ምድር ማይሰን ይኩነኒ ጸሎትኪ አገፋ ወልታ ሸክበር ወኸን ዘምዳን ሸክበር ወኸን በርተሞስ አንቲ ማርያም ዚያሰፈስ ጣዕመ ፍቅርኪ አንብረኒ ከመህልከት በውሳት የርሮ ልብኪ ወከመ ማይተብ ጹርኒ በመዝራኢት ሰላም ለስልኪ ዘመአድም ብርሃኑ ወፍቱ መጎሰስኑ አንተ ፊልጶስ አንቲ ማርያም ሁሎም ዝየኑ ህማምኑ አይርኑ መጥባይትኑ አይዱ በፍቅሮች ማርያም ዘይክልአን መኑ ወጅዜ ማርያም ስበይት ወድስ መግዚአብሔር ለማትያስ መቆ ወለያዕቆብ ውጉር አንቲ ሞገሶሙ በሰማይ ወምድር ኤጲስቆጶስ ያዕቆብ ዘኢየሩሳሌም ይምጽኡ ሀቤነ ዘማቤቼ ለባርኮትነ ዮም ማርቆስ ዘአንበሳ ወሉቃስ ዘላይም ሰላም ለስልኪ እንተ ሰአላ በእዱ ልቋስ ጸቢብ ወንጌላውያን አሐዱ ተቀቡ ማርያም አፍቅርኪ ቅባና ሮዱ በህማም በኮይ እለደወዩ ወውዱ ጡራነ ምድር ወጥቀ ፈድፈዱ አባን ሰብ ዘመንና ወዘገደፋ ለዳምር ጅባቅ ተደግስዮ ከማሄፀንኩም ልትየ ማርያም በመንፈስ ልጅ ዛቲ ማርያም ድንግል ማርያም ወለተ ማቲ ቤዛ ቤዛ
ቤዛ ነፍሰ ኩሉ መዋቲ በሰማይኒ ወበምድር አንቲ ሰላም ሰላም ለመልካ ስእልኪ ኩሉ እምነ ፀሐይ ወወር ዘብር ስነ ጸዳሉ እንተዝ ማርያም ሳብየብትኪ ብሎ ስብሐት ወክ ለተአምርኪ ይደል ማርያም በረከትኪ ምስለነ ያሃሉ ወሰግእ ስልሰ ለስልኪ ቅድመ ጉባኤ ዘይሰገደ ሰለስልኪ አስሪጾም እማየ በሥጋሁ ወበነፍሱ ይርከብ ትንሣኤ ስብሐት ወክብር ወሰጅድ ለመንግሥትኪ ደሉ እስመ ንጹሕ አባልኪ ለእግዚአብሔር አባት ማርያም በረከትኪ ምስለነ ያሃሉ አማን በረኸታና ዴና ቅድስት ድንግል ማርያም ሳና ያሃሉ ዴና ቅድስት ድንግል ማርያም ከምተም ቅድሚ ሕጂ ናብ ወድኽ ዘማልድ ክለም ኣማልድልና ከም ዝለመን ክለም ለምንልና ከም ፀጉዕ ዝኾንኩ እዮም ንዓና ድማ ፀግዕኹንና ቅዱስ እግዚኣብሔር ኣምላኽና መላእኽቲ ምሕረት ልኢካ ኣብ ነፍሲ ጥፍኣት ካብ ስጋ ጉድኣት ሓልወና ታውና ውፃና ድቃስና ምትሳእና ምዋልና ምሕዳርና መላእኽትኻ እተሓለወ መንፈስካ እተሓፅረ ግበረልና ጾምና ንነቢያት ከም ተቐበልካሎም ንዓና ድማ ተቐበለልና ኣነ ልደትካ ድማ ብሰላም ኣብፅሓና ዝብዓለምና ንሪኦ ዘለና ሕማም ድማ ንስኻ ርሕቐልና ፈውሰ ምሕረትካ ለኣኸልና ይኣኽለኩም በለና እግዚኣብሔር ኣምላኽና ኣምልኾ ንምስጋና ንንስሓ ንቁርባን ኣብ ቤትካ እንተኣኻኸበሉ ግዜ ሕፅረልና እዚ ንሰምዖ ንሪኦ ዘለና ውግእን ወረ ውግእን ድማ እስኻ ኣቁርረልና ይኣኽለኩም በለና እግዚኣብሔር ኣምላኽና እቶም ዝዓረፉ መንግስትኻ ውርሰልና ካለም ዝጎደለ ፈውሰልና ዓይሞም ዘለዉ ድማ እግዚኣብሔር ኣምላኽና ብዓይኒ ምሕረትካ ጠምተልና ፀሚኦም ዘለዉ ንስዓልና ብስጋ ነፍሲ ዝኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀባን ዘለዉ መስተሮ ፍጠረሎም ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ድማ ሰላም ሃበና ምሳታ ኣግብርቲ ኳይማቲከ ገብረ ሚካኤል ዓምደ ሚካኤል ገብረ መስቀል ገብረ ሃዋርያት ገብረ ኣብ ተክለ ማርያም ንግስቲ እሌኒ ወለተ ማርያም ወለተ ኪዳን ወለተ ሃይማኖት ወለተ ህይወት ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ከምቲ ንሃዋርያት ዝመሃርካዮም ሰማያት ትነብር ኣቦና እንዳበልና ንፅዋዓካ ኣለና እንካይ ቀደስ መንግስትኻ ትምፃእ ፍቓድካ ምፅእ ኣብ ሰማይ ከምኡ ድማ ምድሪ ዕለት እንጀራና ለመሃበና በደልና በደልና ናን ኣበሳና ምደቀልና ከኩፋ ድኽለና ናይ ተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦዝቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ሕድና ድንግል ኢኺ ብስጋኹ ድንግል ኢኺ እግዚአብሔር ፀባኦት ጎይታ ሰራዊት ሰላም ለክልኹ ስጋዋን ስብር ተከርስኹም ብርኹ ወምልእተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ በልኪ ያትና ሰሬልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ሰላም ለኪ እንዘ ንሰግድ ንብለኪ ማርያም እምነን አስተበቋኪ ነዊ ተማይጸነብኪ በእንተሃና እምኪ ወእያጭም አቡኪ ማይበረናዮም ድንግል ባርኪ ታቢዮ ነፍስይ አየክለ ገብረ አብያተ ኃይለቱ ታነኒ በትትእናሁ አልአል
ወለርህባን አጽገብኦም እክለ ማይኑስ አንቲ ውእቱ ቀመረ መድኃኒት ሃዳስ ማርያም ድንግል ወለተ ዳዊት ንጉሥ ሰላም ሰላም ለመልክእኪ ውዱስ ለአሃዱ እስከ እግር ወርይስ ለጓለማያው ተስፋው ሎ ወወሩ እስመ ኢያእምር ሰብ ዘይመጽእ ላዕሌሁ መቅደስ አንቲ ዘይኬልሎች ለስዑላን በስለ እግዚአብሔር ሰላም በመላህልና የብሳ ወሳይ ቀየ ታቦት ዘተከለልች በንጽሕ አደነች ማየሙስና መፍርህ ከማዳንችዮ ቀዳሚ ለኖ ኦ ድንግል መሐሬት እመ መሐሬ ኃጥአን ለከማይ አመ ይብገነን ፈጣሪ ላድኅኖተ ማርያም ስመሪ አንቲ ውእቱ ማዕጠንተ ወርቅ እግዝእትየ ፍመ መለኮት ብቁፅ እንተ ኀቤኪ ተወድየ ድንግል ደመና ብህልየ በዝናመ ሳእልኪ ሐረገ ወይን ጸገየ ወሮማኔ ሐዋ ዘፈረየ አንቲ ውእቱ ጽጌ መዓዛ ሰናይ ዘሰረት ሴም ስርወሰ ወእምግንደ ዳዊት ሆሮይ ፍሬማይ ጸንቺ ሴፎ ነዳይ ማርያም ዘይትጸመ ማይመኒ ውስየ ማንየለን ለቼ የደል ውዳሴ ወስባሄ በአፈ መላእክት ወሰብ ዘይትረከብ ውስተ ኩለየ ማርያም ድንግል ማርያም እመ እለየ ወበሃዌ ፍቁርኪ አቅረብኩ እማየ ለዝክረ ስምኪ ዘይምዝምረየ ሳሊለን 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 ያነ ማርያም እምነ ወእሙ ለዚነ ወልድኪ መሃረነ ወመዋርሲሁ ይረሰየነ ወበየማኑ ያቁመነ ስብሐት ለማርያም በህልቆ አድባር ወአውግር ስብሐት ለኪ ማርያም በህልቆ ቀላያት ወኃይር ስብሐት ለኪ ማርያም በህልቆ ጸወሳይ ስብሐት ለኪ ንግሥተ በልሳነ ኩሉ
وسبحات محر أملاك محرنا ربها لأملاك ربللنا علمنا ومنا تقبللنا تقبل كارما تقرر كان الليت كاب سلامات علمنا ورجال لحما مارحي كارما فوسم حرت كالا أخلنا حرت كامبر كمبرلنا مودعته انت تسبق أي مودعته كلنا قلنا عالم سلام نزاز لنا يهاجر سلام نهاجرنا قرابتنا أما نقولنا دم سلام هبنا تاعقبرتي قائماتك قبر ميكائيل أمر ميكائيل قبر مسكال قبر هواريات قبر آب تكلا مريم نقص إلاني ولا تماريم ولا تجدان ولا تايمانات ولا تهيوت نفس كلهم سمعتات إرترانا نفس عرفتها بلنا بحزن زلو دما أسعنا نعلنا كودينا قدس رنجل مريم برخات رديئت كفلنا كمتنا هواريات زمهر كايوم أب سمايات تنبر أبونا كاي قدس من قصات مصاف أركام تاب سماي كم دما أمدريكون قالت انجرانا لما هبنا نحن نزبدلنا ودلهم كم زحدقنا لهم بدلنا نعسانا عندقلنا فادحنا ننبرا فتنا يتتونا نقسن حيلين كبرن نزل عالمنا تكائما أمين وزت يا مريم ناي قدس جبريل ملاح سلامتا سلام لك الله بحدنا هدقلي تقاخون دنقلي خاد جابير سواد قويتا سراوي سلام لك الله سخكوان السبرغتي غيف ركر سخم برهم تسقى جابير مساقي وفست دسوالك حدث نخسر لنا نفت ودغ يسوس كرسوس من تانا محرت لمن لنا أمين اسم آب وولد ومنفس قدوس هذا أملاك سمونا قركم يا ويب قرون دو تقسيان زيابير باركم وياربعين تعالى بكم لسميات عمرها لأجزئتنا مريم ولايت أملاك زي كل سماء ورمدراويان فسماو داسها صلتا بركتا أمرت بكر والدا يحل مثل كل نهز بكريستيان سماءيان وأنبابيان لعلم أعلم أمين مكرمة عمرت نبا ويسمو زمزل بإذن ربنا ثم بايزانكم عن بلبكم ويا وكبرا وداسها لأجزئتنا مريم زبرايس مريم يلمر لمكسة سمايات اجزئتنا مريم معلم بالله أملاك بنتك مريم تكبر كل آدم بنتك مريم تفطر آدم وهوان يبيته ولا آدم لبستا مروكمت وصف اجزئتنا معك يوم كرسب إسيتو ميكرتا زي صورو لأجزئ مريم سوى تسفى كله عايز سميته عايز زقراق مرته على ذكر له تواب صوته وباي تنشتن نجركمت أنا تكلنك مريم تنقلت مادام سكا أبراهام سكا مسيح وأمس كذكر عوت ولا سبب بزام صار سرات وصلوا لتالو إجزتنا مريم بيت راون من قال أبها وأم بيت عارن كان من قال ما سمع أبها يجون سلان وسمع ولادي تانا لمنو توبو ترنق لهم لسم لمنك يتكلم قال لنا اسمع أبوس وتو تورد مدربو عن زك أدامي منو كم مرام زكون مرافع ومنو كم مرام زكون ما يدر ولد ومنو كم مرام زكون بيت المنفس قدوس يتكهل النبي لسات ملاتيات ألبوز صورسات وألبوز جبراتيات زين بلكس مريم بعديتا اجزتنا مريم تنصر ملاك اجزتنا مريم تابن كلنا انس الله عليك مريم لا املاك وكلون كالك مريم ملك املاك اجزتنا مريم قصبت الاملاك ونزنا اجزتنا مريم كونت الاملاك ما يدربسا اجزتنا مريم ولدت الاملاك ودنكلنا مريم نجر سبع نبيات مريم سبكت ووريات اجزتنا مريم ودس بلسانه كل فتت اكروا ولبتكسيان سميت بداكم لهاتان وهابي تسقايت لزيت لاكا سنا ملك تتامنوا بكل بكم زي تنافقوا سميد ملائكتكم وقد مسألة سجدوا ويبلوا كلهم ملائكة السماء سجلت ودسيت أجزت يا مريم فكما ودسيت عن سافر قدسان تفسك مريم قدسن قدس تسقم نتي جابر كلوس أمنيك تفسي أجزت مريم زوج أمنيك نلا ويهر زب أمان زاس سب لبق غرفة صور كبر صورة دي بمت كفتو تفسي أجزت مريم نقول تبيك تبت كما سرها وان بتقرفك جور سدين تفسي أجزت دنقل مريم مدرك قدسن تفس عايش جابر زيت سيان بدأ منابرو وبعوشتك تفسيك مريم زاسر أمنيك جابر كارجا رب قدسان يهو تفسي أقدتي مريم نقول سمر بيك جابيت ولد منك كارزن سقل تمساو منفس قدوس تفسي أقدتي مريم أمو أنت لزواري أنا تفسيك مريم زولك لا أمانيت ذاك أبا ما يتم لك إن بلم سنا أمدرد دوت سلام لك مريم تولك أملاك إن زيت نسات مثلا تماي تنيك سلام لك مريم تولك نقصن زيت راون زيت ولد أنك أسمع يتم لك وتسمك أمو أمت بلد مرعين قدوس سلام لك مريم اسمها كوش مكسر جابير مثلك تصلي وسالنا مرتا أقرأ لك يسوع كرسوس كما يسرى إلى نهات أو إنه تأمرها لك زيتنا قدسن قلبك ليه مراون لك تأملاك صلاة بركة أمرت بقول وداي حل مثل كل ناس بكريستيان سمايان وأنبابيان لا علم علم أمين ثم إجازة قبرت زيتنا قدسن قلبك ليه مراون لك تأملاك مثل بقول ودا أما تمنو دور حسنيه وستم حساب زوق هبنك اماي بروك زان كاك دين يسوع كريستوس
ለእግዚእትነ ቅድስት ድንግል ክልኤ ማርያም ወላዲተ አምላክ በጀተ መይጠቶም እምድረ ግብፅ እስመ ለዮሴፍ ጻድቅ አስተርአዮ ለቱ መልአከ እግዚአብሔር በሕልም እንዘ ይብል ንስአ ሕፃነ ወእሞ ወሁር ውስተ ምድረ ግብፅ ወተንሥአ ዮሴፍ ወነስአ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወለሰሎሜ እህተ እማ ለእግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወሆረ ምድረ ግብፅ ወደብረ ቁስቋም ወበጽሑ ሀበ ካልአቲ መካናት ወእምድኅረ ነበሩ ውስተ ብሔረ ግብፅ 3 ዓመተ ወ6 አውርሃ ሞተ ረስዕ ወአስተርአዮ መልአከ እግዚአብሔር ለዮሴፍ ወአዘዞ ከመ ይትመየጥ ሀበ ኢየሩሳሌም ወእምድኅረ በጽሑ ሀበ ሀገረ ማዕርቃ ወእምየ ሆር ሀበ ሀገረ መጣርያ ወእምየ ሀበ ሀገረ ምሕጻብ ሀበ አንቃ ማይ እግዚእነ ኢየሱስ ክርስቶስ እንዘሃሎ ሕፃን ምስለ ዮሴፍ ወእሙ እግዝእትነ ቅድስት ድንግል ክልኤ ማርያም ወላዲተ አምላክ ወይእትኒ ትነብር እስከ ዛቲ ዕለት ወይመጽኡ ሀቢሃ ኩሎም ሰብእ እምኩሉ አይጉር ወእምኩሉ ዘመድ ወይትባረኩ እምቤተ ክርስቲያን ወእምነቃ ማይ ብሩክ ጸሎታ በረከታ ይሃሉ ምስለ ኩልነ ህዝበ ክርስቲያን ሰማዕያን ወአንባቢያን ለዓለመ ዓለም አሜን። በረከታቲሃ ለዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 ያሉ ላይ ለኩል ሃሌሉያ በብዛ ምሕረትኪ አድኅነነ በተአምርኪ ናዛዚትነ ማዘን ኦ ማርያም በጊዜ ጸሎት ወዕጣን ወጊዜ ንጹሕ ቁርባን ለናዝዞት ነዲውሰ ዝእመካን እንበለ ሰብሳ ወይ ሩካቤ ይሰቃለ ይባቤ በረከት አቦች መሃዞ ከርቤ ለነዳይ ብእሲ ወለዘረከቦ ምንዳ ህብስተ ቀበትት ኢሳይያስ ቤ ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ማርያም ስብሐት ለኪ ንግሥቴ እችዮም ወበተአምርኪ ተፈሳ ኩሉ ዓለም ብምልአ ምድሪ ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማለድ ኩሎም ኣማልድልና ከምቶም ዝለመን ኩሎም ለምንልና ጾምና ባረኸልና ቀድሰልና እስኻ ትሪኦ እስኻ ትቕበሎ ጾም ግበረልና ብርሃነ ልደትካ ድማ ብሰላም ኣብፅሓና መዓልታ ቁረልና ምሕረት ኣውርደልና ሓጢኣትና ደምሲስካ መወዳእታ ኹና ኣጸብቐልና ነዚ ሕማም ድማ እስኻ ርሕቐልና ነብሳት ኣጉርቲ ኳይማቲከ ገብረ ሚካኤል ዓምደ ሚካኤል ገብረ መስቀል ገብረ ሐዋርያት ገብረ አብ ተክለ ማርያም ንግሥቲ እለኒ ወለተ ማርያም ወለተ ኪዳን ወለተ ሃይማኖት ወለተ ህይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻነና ዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዕካ ኣለና ስምካ ይቀደስ መንግሥትካ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ኃይልክ ወናድነነ ሚካኤል ርዳነ በጸሎትከ ተማይጸነ አርየ ጀጎይሟ ወኢይምስጠን እምነ ገነቱ ዘሄዶ ለአዳም አቡነ
እስተጅዳን ከጽኑ ዘይባል ራ መክበቦም አንተ ለትኳሃነ ሰማይ ሃራ ቅዱስ ሚካኤል ድሙፀ ስብሐት ከመንዚራ ሰደኒ ዋክናፊከ ውስተ ዶማዊ ደብተራ ሃባሃለው ተአለነ ቅዱስ ሚካኤል ቅድመ መንበሩ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአከ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉዳት ዝሓለኸዮም ንዓና ድማ መልአከ ቅዱስ ሚካኤል ልኢካ ተራዳእና ንበል አቡነ ዘበሰማያት ነብር አቦና ይቀደስ ስብሐትም ከምኡ ድማ ኣብ ምድሪ ይኹን ናይ ዕለት እንጀራና በሉና በደሎን ከም ዝሓደግናሎም በደልና ተሳና ዋድህነ ተእትወና እግዝእትየ ማርያም ድናኺ ድንግልኺ ካኸውን እግዚአብሔር ካብ እንስት ወምልተ እግዚአብሔር ምሳኺ ወፍስ አፍቁር ወድኺ ኢየሱስ መስም ለዘይፄውኦ ኢየሱስ ክርስቶስ ህዝተ መድኃኒት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኩነ ይፈኑ አርዳኦ ለሰባይነ ይዝቦ አቡነ ጽዮን ኢየሱስ ክርስቶስ ዘአጽልቲሁ ምስሌሁ መስቀለ ሞቱ ቅድሜሁ አዘግተ ወይን ጎበሁ ቁርባነ አምልኮ ስጋሁ ያብአነ ቤተ መራሁ ውስተ ደብተራሁ አበይት ጋቦ ለምሳ ሰርገዋን ሃራሁ ለጥብሃ ስጋ ከንስ የሰዮ ወለነቃ ደምከ ንረውዮ ኢየሱስ ክርስቶስ በግዘ ቀራንዮ ለላይከ ንትመነይ ከመ ንርአዮ ውስተ ስያሃ ሱራፊ ለስእለተ ነደዮ በሕማሞ ሞትከ አምላካዊ ለቁስለናጥዮ ለጥብሃ ስጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዛጸቦ አይሁዳዊ ከሃዲ ሚነ ሥላሴ ዘአልቦ ይተወልደ ማርያም ዘይቤለከ እምቦ አይጎራት ዓለም ለዮድ ከመ ከልብ ሪቦ
ቅዱስ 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 እግዚአብሔር ጽባኦት ፍጹም ለሰማያት ወምድር ቅዱሳት ስብሐቲከ ምስግናህ ምስግናህ ስብሐት አምላክ ዘላለም ቀዳም ካህዛሉ ቅዱስ ለምን ሁሉን ምስግናህ ሀብን ሲያዘ ቆማ ቆማ ቅዱስ ሰምሰምስ ከማ አስተማሽ አሁንስ ወጥነክ መስዋዕት ሰተም ተተዋስ ሰምና ስለከ ዘከለ ቅዱሳት ቤተክርስቲያን ወአንተ አውራት ተብሎ ምሰልፍ እስካጥና ፋል ተሰከረች ማለት ዘመለክታ ዘገባን ከለቀ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጽባኦት ፍጹም ለሰማያት ወምድረ ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጹሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ እግዚአብሔር ጽባኦት ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ
መንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ቅዱስ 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 እግዚአብሔር ጸባኦት ፍጽሙ ለሰማያት ወምድረ ቅዱሳት ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሪ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ
ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ የእዝየኒ ወዘልፈኒ ዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ዘልፈኒ ዓለም ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድር ስብሐት ይክፈል። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ የኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ወዘልፈኒ ወለዓለመ ዓለም አሚን። ቅዱስ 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 እግዚአብሔር ጸባኦት ሙሉእ ሰማያት ቅዱሳተ ስብሐት ይክፈል። ከመ አንሃልካ ቅድመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአቴ ወኃጢአተ ኩሉ ሕዝብ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት
ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ ኩሉ የዚያኒ ወዘልፈኒ ወለዓለመ ዓለም አሚን አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ኩሉ የእዝየኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ ኩሉ ጊዜ ይዘን ወዘልፈን ወለዓለመ ዓለም አሜን አሜን። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ የዚያኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ ኩሉ ጊዜ የዚያኒ ወዘልፈኒ ወለዓለመ ዓለም አሜን ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ ኩሉ የእዝየኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ የእዝየኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ የእዝየኒ ወዘልፈኒ ወለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ ርሽሉስ ኩሉ ጊዜ የእዝየኒ ወዘልፈኒ ወለዓለመ ዓለም አሜን እግዚአብሔር ጸባኦት ፍጹም ምሉእ ሰማያት ወምድር ቅዱሳተ ስብሐቲከ ከመ አንሃልካ ቅድመ ለኢያሱ ገብርከ ከማሁ አንህ ኃጢአትየ ወኃጢአተ ኩሉ ሕዝብከ ኮንኖ ምስለ ደመ ገቦ አይጋር ማኅፀንኩ ነፍሴ ውስተ ዴገ ክቡር ኢየሱስ ክርስቶስ እዚያ ሰማያት ወምድሪቷ ከሶላት ተቆርኦት ከበበት ወተሰይጦት ከእግለዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ
ስብሐት ለከ ኢየሱስ በአፈ ኩሉ ወዶ ስብሐት ለከ ኢየሱስ ለሩቃን ልብ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ ወይታናን አምላኽናን መድኃናን ኢየሱስ ክርስቶስ ቅዱስ ኢኻ መቐድሰና ንጹሕ ኢኻ መንጽሐና ከምቶም ተዓረቅካዮም ተዓረቐና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ነፍሳት ኣጉሪቲካ ኣይማቲከ ገብረ ሚካኤል ኣምደ ሚካኤል ገብረ መስቀል ገብረ ሃዋርያት ገብረ ኣብ ተክለ ማርያም ንግሥቲ እለኒ ወለተ ማርያም ወለተ ኪዳን ወለተ ህይወት ወለተ ሃይማኖት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ሃሌሉያ ተሳለኒ እግዚኦ ተሳለኒ መኪያከ ተወከለት ነፍሲ ሃሌሉያ ተሳለኒ እግዚኦ ተሳለኒ መኪያከ ስብሃት ወወዳሴ ስብሐት ወወዳሴ ነፍሳት አግብርትከ ወአይማቲከ ገብረ ሚካኤል አምደ ሚካኤል ገብረ መስቀል ገብረ ሃዋርያት ገብረ አብ ተክለ ሃይማኖት ንግሥቲ እለኒ ወለተ ማርያም ወለተ ኪዳን ወለተ ሃይማኖት ወለተ ህይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ንበል አቡነ ዘበሰማያት ሰማያት ነብር አቦና ስምካ ይቀደስ መንግሥትከ ፈቃድከ ኣብ ሰማይ ከምኡ ምድሪ ረና ለማህበና ናን ዝበደሉና በደልና ናምበርና ፈተና ይዘትወና ክርስቲያን ኃይልን ክብርን ዘለዓለምናትካ ወዝቴ ማርያም ነቅዱስ ሰላም ደጋሁን አደ እግዚአብሔር ቤታ ሰራዊት ሰላም ለቃለሁ ካህን ስብር ኦም ተሰጋ እግዚአብሔር ምሳኺ ወፍስቲ ደስ በል ናሰሬልና ብትወድኺ ኢየሱስ ክርስቶስ እንታና ምሕረት ለምንልና አሜን ሃሌሉያ ወሰላቲ ለነፍስ የስማበስ ኩለከ እዚዮ ሃሌሉያ ራይላቴ ለነፍስ ማበስ ኩለከ ስብሃት ወወዳሴ ስብሐት ወወዳሴ እግዚኦ ነፍሳት አግብርትከ ወአይማቲከ ገብረ ሚካኤል አምደ ሚካኤል ገብረ መስቀል ገብረ ሃዋርያት ገብረ አብ ተክለ ማርያም ይስእለኒ ወለተ ማርያም ወለተ ኪዳን ወለተ ሃይማኖት ወለተ ህይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና መጻናና ዓልና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ ስምካ ትምጻእ ድማ ምድሪ ይኹን ንዕለት እንጀራና ሎሚ ሃበና አነ ዝበደሉና በደሎም ከምዘደግናሎም በደልና አበሳና ሕደገልና ኩሉ ክፋት ይተዝኮና መንግስትን ኃይልን ክብርን ዘለዓለም ናትካ ይሟል።
እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ህሊናኺ ድንግል ኢኺ ስጋኺ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ እኺ ካብ እንስቲ ብርኽቲ ኢኺ ከማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ክፍልና ኣብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ሃሌሉያ አርአየኒ ገጸከ አርአየኒ ገጸከ ዋስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስየ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስየ ሐሰሰትከ ሃሌሉያ ሃሌሉያ አርአየኒ ገጸከ አርአየኒ ገጸከ ወአስምዓኒ ቃለከ ነፍስየ ስብሐት ወውዳሴ ስብሐት ወውዳሴ እግዚኦ ነፍሳት አግብርቲከ ወአእማዲከ ገብረ ሚካኤል ሐዋርያት ገብረ አብ ተክለ ማርያም ንግሥት እሌኒ ወለተ ማርያም ወለተ ኪዳን ወለተ ሃይማኖት ወለተ ሕይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ድማ ጻናንዓልና ከነ ሃዋርያት ዝመሃርካዮም ኣብ ነብር ኣቦና ይትቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኩን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና ሓይልን ክብርን ንዘለዓለም ናትካ ይመን እግዝእትየ ማርያም ብናይ ቅዱስ ሰላምታ ሰላም ለኪ ድንግል ኢኺ ስጋኺ እውን ድንግል ኢኺ እግዚአብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ንስብር ረከርስኹም ንኽዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ኣሰሪየልና ነፍስመንታና ምሕረት ለምንልና ኣሜን ወካኢበ
ተኩሎ ومدهانين ክርስቶስ أقبرتك وعماتك مكان أبا معي عرفت ويا عيب عن سوسكهم فذبعتي سرال بزيت يسو تسفه زبا سماء آيات መንግሥተ ክፍለሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለዕረፍት ስልጣን ባቱ እግዚአብሔር አምላክነ صلوا فأنت إلا ነፍሳተ አግብርቲከ ወአይማቲከ ነፍሳተ አግብርቲከ ወአይማቲከ ለነፍሳተ አግብርቲከ ወአይማቲከ ሁለት እግዚአብሔር አምላክና ምንጽፈቱበታትና ነዴታትና حواتنا نحاتنا لبنكان مالدكان لنا نبذل لما بوتانا من جلال موت النفس محرف تكتب تاني تنسى أزمد كاي علتك سقم بحرتك تنسبت زي حسة تسفاد ما من قصة سمايك تورسم منك لنا بنت تاغبر وايماتك بنت نفسها تاغبرتك وايماتك بنت نفسها تاغبر وايماتك سنشاورتك وعيماتك معرك سنشاورتك وعيماتك معرك نقد نفسهم حراقر كاب زي مكل غالم زي كفاتنا هبهم سقعهم كابت زد لقزي عبر كاتنس اي سمايات من قص غادم مورسهم بنت اتاقبر وايماتيك بنت نفسات اقبرتك وايماتيك بنت نفسات اقبر وايماتيك نفسات أقبرتك وعيماتك نفسات أقبرتك وعيماتك نفسات
ግብርቲከ ዋይናቲከ ኣብ ልቢ ሰብ ዘይተሓስበ ነቶም ዘፍቁርካ ብዘዳለኸ የመጠን ዘይተሓለለን እንደይሰምዓይኒ ዘይረአየ ንስኻ እግዚኣብሔር ሰኒ ዓዝበ ክትብ ከለኻ መናህየ ወመናዝህ ለሰብኦም ፈኑ መናህየ ወመናዝህ መናህየ ወመናዝህ ለሰብኦም ፈኑ ለሰብኦም ፈኑ ከዊነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሃት ወኢዝየኒ ወልፈኒ ወለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅረ ለእግዚእ ወሀብተ ረድኤቱ ወጥሪ ይራቅ እምኔ ወመነ ኩልክም እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ኪርያ ሪያላይሶን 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 መንግሥተ ሰማያት
ቅዱስ መሐረነ ቅዱስ መሐረነ ስሉስ ቅዱስ ተሳለ ጸጋ ዘተመላእኮ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺዩ ናብ ፍቁር ወድኺ ጸሊልና ለምንልና ኃጢአትና ሓድገልና ንአብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓን ዘለዓለመ ዓለም አሜን። ተሳሃለነ ሰላም ለኩልከሞ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሓን ሐዋርያትካን ንስኻትኩም ትሪእዎ ዘለኹም ቁሩብ ብዙሓት ነቢያትን ጻድቃን እንደለይ ግናኻ ይረኣዩን እዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ ዓይንትኹምን ሰምዓ ዘሎ ኣእዛንኩም ምጽኣትዮም ዘሎ ካብ ንዓና እውን ሰማዕታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጎይታ ካባኻ ንደልዮ ክንረክብ ኣብ እንጸልየሎም ለልንዮ ግዜ ክንዝክሮም ዘኩርናን ዝበልና ዘክር ወእግዚአብሔር ኣምላኽና ብሞትን ዝቐደሙን ዓይርፎም ዝዓንብቑ ጥፍዓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ እንስኻ ስለ ዝኾንካ ምስጋና ክሳዕ ኣርያም ነቕርብ ኣለና ንዘለዓለመ ዓለም እስተኩሉ ምድር ወፃአ ነገሮሙ እስከ አጽናፈ ዓለም
ወዝጋዝና ባለም ነቢቦሙ ዘፀሐይ ወንጌል ደግፍ تعرقن እንሰማዕ ቃል ድማ ሰማዕናዮ ሓደ 30 ሳሚት ሰናይ ፍረኽ ባርድአና ከምና ባርከልና ታነልደትካ ሰላም አብጽሐና አታቆረል ታውርደልና በዓለምና ውርድ ዘሎ ሕማማት ድማ أو سمحرتك على أخلنا
أبدينا قدس رنقل مريم بركة أقبرتك كائل فريات قبر أب مريم نقست إلاني ولا أيوة كلهم سمعتات إرتران قبلنا حزن زل أنا نعلنا أبو نزل الذي على ما أجلس وخلوا رؤيو تايت دليو اللهم بلام ساتهم دم ربي ترجم ممهر أبي سفير كالله قبلوه نسون عور أي بلام مسيا ما بيكم السفر رأيو شعو معلتون مسؤو علو آسات 10 ساعات أبلاغ نبرت أبتوم يوحنس سميعهم يسوس تسعبوا كل التسأتي عدا اندرياس حوسم أم بيتروس إيو نستقدم نحوسم أن رقبهم مسيح كريستوس زترجم المسيح كريستوس زترجمو رخيبنا يقبلو ناب يسوس ونامسو يسوس كات أميتوس نسخا سمعون ودينا إخا نسخا شفا بيتروس ترجمو كتبها لي خابلو تبحيتو يسوس ناب قليلاك خيد دلي نفيليبوس كأرخبهم موسى عبن نبلو فيليبوس كأبعال بيت سايدا عد اندرياسن بيتروسن إيو فيليبوس نناتنا أرخبهم إتمسيه أب حق نبياتون بزعبو زصحافة يسوس ودي يسيف بعال نازريت رخيبنا يبلو ناتنا ألما كاب نازريت قال نجر سناي كمس يخل إيو بلو فيليبوس ون نعر أبلو يسوس ناتنا ألنا وكمس خلو مصر أيو بزعبو إنه وتقول حزيب له كنو إسرائيلاوي بلا ودي زعمن هيدا العالم هيوات اللو نعمن قال قدس ونجي تسهلك اكزيو مدرك
ማርያም እምነ ወእሙ ለድኅነት ሳሊበ እንቲአነ ከመ ይምሃረነ ወይሬሪቶ በላልየነ ሰርዓለነ ሰንበተ ለረከዚአነ ወሰላም ለነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ሞገሰ መስቀሉ ሀብተ ረድኤቱ ወትረ ይራቅ እምኔሁ ወእምነ ኩልክሙ እግዚኦ ማረነ ማረነ ክርስቶስ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዳን ዘነግ መስዋዕት ዘሰርክ ዘነገረሙ ዲነ ወአምላክነ ወድኃነ ኢየሱስ ክርስቶስ እምድረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለነፍሳተ አግብርቲከ ወአይማቲከ
እግዚአብሔር ሆሳዕና አብዘይ ሆስግ አያ ሆስግ ሙታን አመሳልስ አርገበ ስራት ተሰረበ አቡ ታት ይገባነው ለመን አሜን ቅዱስ ፈጠርካን ዘይትረአምላ ብኩለን ትናና ነምልኸካ ኣለና ኦ ንኽልጦ ሓያ ዝኾንካ ጐይታ ናይ ንጎ ምስጋና ንውፍየልካ ኣለና በዓል ዝመረጥ ነስ ፈጣርያ ዝኾንካ ኣምላክ ቅድሚ ጣሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልቲ ቓሊኻ ንስኻ ብዘይቋር ምስጋናን በዓሩ ሰራዊት መላእኽትን ትመስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጽሕን ቅዱስን ዘይትምርመር ኢኻ ናይ ምስጋናኻ ስውርጥ በመገርካ እናመመር ኢኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ወጎይታ ንሕና ወረትካ ንጹ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑ ኣለዉ وأملاك برهاني وذفتر كابت تقا وابتقا وانكا مرمان بسكر ada bak بعض كان
እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ህይወት ዝመርሕ ዘይሓልፍ ሓጎስ ዝህብካ ማንካ ፀጋኻና እዞም በኣኻ እናመን ካብ ማእሰር ፈቲሕካ ትገለልካ ባሮት ዘይረኽሙ ሰዓቶም ዝነብር እታ ብምፍርህን ብምርዓድን እትልሙንን ዘይጥንሕ ካብ ኩሉ ዝናኻ ዝምርምር ከይለመናዮ ዘድልየና ፈሊጡ ፍቓድ ሂበና ብዘይ ምጥርጣር ክንፅውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ጎይታ ንሕና ወረትካ ነመስግነካ ኣለና አማት መብራት ይቁል አንተ خلق الأرض بس أبنا بزعلم تلاغز أنا كون مسك تام ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላኢ ብመንፈስ ክንረግፅ ሃብካና
زي فتح نفتح دما مسابو خافقر قبر كالنا ما أخلنا خون كاد معرك كالنا وقويتا نتوم ظلمنا خاسم عيوم وقويتا زمن المنكا وناينك سساب قزي خصص كاب لعلي طلعنا دعوتها بنا كم تلال تلاخ نحلو زي قوارد صلوتها بنا وزي العالم ونقوس سمع نبلتها تنانع نزختامات تقبل حتيات نزل خصو بمحلت كانت نعياشو ألب من طفاءات ملس أبيت ما أسرت نزل لونا دحين وقويتانا ناملاخنا بروخ منقسنا تكايمو نخلنا تقعخنا ولكلنا كنت ونسمع لك أملاكنا من قبرو من شبهك وقويتان ودسك لنا لكان ملاخذ بزي قارد مسكانا محجي كل ساعة مسكون خايخا وقويتا زاقاتي بأكوتيتم بمحليتم كل ساعة مسكون خا كبر مسكانا أيو قدم مساخاز نبري ناتكا قالن ناتكا مخرن ناتكا طببن سلاكا إخا علم كي تفتر مساخال لوز خواني وإتبهر سبن مدحام تاز تقلطي قال كبرعو تحاتيات حرازو تانا ودخان فقل قويتانا إيس كل سلسلة وقويتا نابرد كان ودسك لنا سبحات لمنفس قدوس لزهوص أن أمعريان آمين يبلو
ملائكة السماي بجدان قالوا سلس بأكلوا بأماني ألسمو بماريام ولادتي لمننا محر أملاك محرنا يقربها لأملاك ربلنا كم محرت كامبر كامبر لنا يتخدنا ودسم موداتون تتصبق أيما موداتا كلنا تتصبق لنا نعلم سلام نزازل لنا يهاجر سلام نهاجرنا نهزبنا نقرابتنا أما نقولنا أبيات كريستياناتنا دما سلام أوردلنا أما ما نفوسلنا زنانا تأنا علنا عرف من قصة أورسلنا تميم زلوا نسألنا شجاب نفس التعصر فتحلنا فحزب ولا أكبلنا تمام بسبب زلوا دما مسرف طرلهم كل سجابي راملخنا زب عالمنا ورجال زل حمام دما السخار حقلنا فوس محرت كالا أغلنا يا أغلكم بلنا يعني حقات عرقنا جابي راملخنا زندري أن نسمع زلنا وجن ورا وجن دما السخاء أقللنا سلام حبنا كل سجابي راملخنا نسخان نقول سلام يخمو سلام كهبنا نتوما كنا تعرفوا نفسهم تقبل نتوم أكلهم زقدله توم زقصلوا دم إجابير أملخنا وسلام زنن بارم تأجن قايم أقل الإجابير أملخنا فحزبلو كابيتهم وسيم دم السخاب زلوا سلال كلهم إجابير أملخنا سلامن رجعت عدل كادم نتوم فحزبلا أكبلنا صومنا بارخلنا قدسلنا النبيات كم تقبل كلهم نعنا دم ما تقبل لنا معلتي يكون ديتي أبزخنا ساعات أبزخنا جزيد ما كم نفس التفاهات كم سكا قدات ملاقت مرات الإيكاس لنا كبدينا قدس رنجل مريم بركة رديت فلنا نفسها أقبل تكو عماتك قبر ميكائيل أمد ميكائيل قبر مسكال قبر هواريات قبر أب تكل مريم نقص اللني ولت مريم ولت تشدان ولت هيمنت ولت هيوت نفس كلهم سمعت إيرتران أي نفس عرفتها بلنا فزونانا صنعنا علنا كم تنها هواريات زمار كيوم أب سمايات تنبر ربنا ندولنا نسوى أكلنا سمكاي قدس من قصات سمسا فعد كام تاب سمايكم دم أمريكم يعلى تجرانا لما هبلنا نزودلنا بدلنا كم سحدنا لهم بدلنا أبسنا بدلنا فادنا فتنا يتوان من قصنا حي من كبر العالم الكاي ما أمين وزت يا مريم بسكبير من سلام لنا خير الكريم سكاهون الجابير سواء إذا سراوي سلام لكم سكان سبتي فكرتوا برغي وملئت سجى جابير مساخي وفستي أسولكي عتياتنا سريلنا أنا ودخي أنت أنا محرت لمن لنا أمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና እዚ ኩን ምእንቲ ገዛእ ርእሶምን ምእንታኻ ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእካ ሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከነሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣትካ ክትቅበል እንተ ደኣ ትደሊ ኮይንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮይንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ ኣፍ ደጊኣ ክትዓፅወልካ እያ። መርዓዊያ ኣብ ዝመፆ ግዜ ሕፂቱ ንመርዓዊያ ማዕፆኣ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ወጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ። ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእስታ ከውሒ እዚኣ ንቤተ ክርስቲያነይ ካንጻየ ናይ ሲኦል ኣፍ ደጌታት ኣጋንንቲ ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ኣብ ሰማይ ትረኸቡን እያ፣ ምድሪ ዝፈታሕካዮ ድማ ኣብ ሰማይ ተፈታሕ ከውን ዝበልካዮ ንስኻ ኢኻ። ሰብኡትን ኣንስትን ባሎት ኩሎም በብስሞም ብቓል መንፈስ ቅዱስ ተፈትሑን ናፃ ዝወጡን ኩኑ። ሓደ እምበደኛም ዝኾንኩ ብኣይ ብቓል ባሪኻ እውን ብፍልጠትን ብዘይፍልጠትን እንተበደሉ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕካ ሓልዎም እንተማሕፀኖምን ከምኡ ኃጢአተኛም በደለኛም ዝኾንኩ ንዓይን ትሑት ባሪኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወጡን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባሪኻ እውን ተፈትሑ ይኹኑ። ኦ መሓሪ ባዕል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ኃጢአት እተርሕቕ ናይ ሰብኡትን ኣንስትን ባሎትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ኃጢአቶም እውን ሕደገሎም ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና ባዕል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕን ዓይኒ ባሪኻ ኃጢአተይ ይስርየለይ። ንኹሎም ሰብኡትን ኣንስትን ባሎትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻ እንተበደልና ካሕደገልና ስርየልና ኣናሕስየልና ይቐርበለልና እግዚኣብሔር ኣምላኽና ንስኻ ለዋህ መፍቀር ሰብ ኢኻ እሞ ኦ ጎይታ ዝተፈታሕና ነፃ ዝወፃና ግበረና ንኩሉ ዝኾን ፍትሓዮም ኃጢአተኛን ዝኾንኩ ንዓይና ኣገልጋሊ ኢኹም ፍትሓኒ። ኦ ጎይታ ርእሰ ሊቃነ ጳጳሳትና ኣባ አንጦንዮስ ዘክሮ ንብፁዕ ጳጳስና ኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ጎይታ ንመራሕቲ ሃገር መማሓደርትን ፍርሓት ስምካን ምስተዋዓልካን ጥበብካን መልኣዮም። ኦ ጎይታ ንሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉስትን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰብኡትን ኣንስትን ኣረጋውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነብሳት ኣግብርትከ ወኣይማቲከ ገብረ ሚካኤል፣ ኣምደ ሚካኤል፣ ገብረ መስቀል፣ ገብረ ሃዋርያት፣ ገብረ ኣብ፣ ተክለ ማርያም፣ ንግስተ ኤሌኒ፣ ወለተ ማርያም፣ ወለተ ኪዳን፣ ወለተ ሃይማኖት፣ ወለተ ህይወት፣ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክተትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ካብ መንርሓቅ ግበረና። ኦ ጎይታ ፍቃድካን ድሌትካን ኩሉ ሳዕ ክንፈፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ህይወት ፃሕፈልና ብጎይታና ኢየሱስ ክርስቶስ ምስኡ መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
ናይ ሰማያት ድማ ኣብ ሰማያት ድማ ዘለዓልካ ንስኻ ኢኻ ማዕለያ ብዘይብሉ ብዙሕ ምሕረትካ ንምድሓንና ሓድሽ መንገዲ መራሕኻና ወመሓረን መፍቀር ሰብን ምስጢር ቅድስናኻ ክንፈልጥ ንኣና ንደዳይነ ፅባኻ ብፍቓድካ ኣለበብካን ቃልካ ጉሩም እዩ እዚ ዝሰርዓኸልና ክብሪ ድማ መስጉን እዩ እግዚኣብሔር ኣምላኽና ማንና ተቐበል ኣብ ኣዳራሽ ቅድስናኻ ክንኣቱን ብቕንዕቲ ሃይማኖት ኮይንና እታ ንኣገልግሎትካ ዝተሰርዐት ምስጢር ቃላትካ ክነነብብን ሙቓዓት ግበረና ግብሪ ሓጢኣትና ርኩስ ሕሊናን ካባና እተርሕቕ ብርሃን ጎይትነትካ ኣብርሃልና እሳታውያን ክቐርብዎ ዘይኽእሉ ዝበልዓ ሓዊ ሃብቲ መንፈስ ቅዱስ ኣሕድረልና ከመይ እኩይ ሕሊና ዘንድድን ዘጥፍእን ንሱ እዩ ንዒንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስና ፈውሲ ሕማምናን ናይ ፍጥረት ንስኻ ኢኻ እሞ ነዚ ቅዱስ ዝኾነ ምስጢር ምቕዓት ግበረና ሰማያ ዘሎ ሰናይ መኣዛ ዘለዎ መስዋእቲ ብዘይነውርን ሓትም ምእንቲ ክነቕርበልካ ኩሉ እኩይ ሕሊና ካባና ኣርሕቕ ብበዝሒ ሰሓልኻ ንምሕረትካ ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምንቲ ክንፍፅም ከዓ እታ ንነብስን ስጋን እትወግእ ፍትወት ኣርሕቐልና ንዓኻ ምስ ለዋህ ሰማያዊ ኣቦኻ ምስ ማሕወይ መንፈስ ቅዱስን ምስጋናን ዕድየትን ክብርን ንዕርገልካ ኣለና ንዘለኣለመ ዓለም ኣሜን እግዚኣብሔር ኣምላኽና ልዕሊ እግዚኣብሔር ኣምላኽና መድሓኒና ነዚ ዓብዪ ምስጢር እዚ ዝምሃርከና ንሕና ትሕታት ባረትካ ኣብ ቅዱሳት መሰዊኡ ኣገልገልቲ ክንከውን ዘይብቕዓት ክነስና ፀዋዕኸና ንስኻ ኢኻ ቶም መምህርና ነዚ ኣገልግሎትን ስርዓት ቅዳሴን እናፈርድኻ ይብቃልና ኣብዚ ቅድሚ ዓብዪ ጎይትነትካ እነቕርበልካ መባእ ምስጋናን ውዳሴን ዕብየትን ተድላን ብዘለዎ ናብ መቕደስካ ብሓይሊ መንፈስ ቅዱስ ዓት ግበረና ወሃብ መድሃኒት ፀጋ እግዚኣብሔር ነብሲ ወከፍ ኣብ ኩሉም ብኩሉ ነትገብር ጎይታ ኣምሃና ኣብ ቅድሚኻ ቅብልቲ ከምትኸውን ግበረልና ጎይታናን ኣምላኽናን ንልምናካን ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብኣይ ብሓጢ ባርያኻ ብምኽንያት ኣበሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ንስኻ ዋዕሮም ዝኾነ ማሕበረ መንፈስ ቅዱስን ሎሚ ኩሉ ሰዓት ንዘለዓለመ ዓለም ኣሜን ሃሌሉያ ኣነስ ብበዝሒ ማለትካ ቤትካ ከኣቲ እየ ንዓኻ ድማ ምፍራሕ ኣብ ኣዳራሽ መቕደስ ጎይታ ምህልላፈይ ስለ ዝሰምዓኻኒ ብምሉእ ልበይ ክገዛእልካ መላእኽትካ ካህናትካ ጽድቂ ይለብሱ ጻድቃንካ ብሓጎስ ደስ ይብሎም ስምዕዛት ነፅገኒ እሞ ኣነፀት ሓጥበኒ ካብ በደድካ ካብ ኣበሳይ ኣንጻሕኒ ካብ ሓጢኣተይ ድማ ሕፀበንን ኣንጻሕንን ካብ ዝተሰወረና ኣንጻሕኒ ንባርያኻ ያው ሕብስቲ ሃብካዮም ደቂ ሰብ ሕብስቲ መላእኽቲ በልዑ ሓደ ወይ ብንጹሕ ሓፅብ ኣለኹ ጎይታ መሰውእኻ ድማ ኣውድ ኣለኹ ድንኳንካ ዘርኩ መስዋእት ሰውኣ ክእልል በል ኩሉ ኣብ ቅድሚቶም መካላት ጥግቢ ንማዕዲ ሰርዓ ከለይ ንርእሰይ ድማ ብዘይተቐብኣኻ ያፅዋእኻ ጽንዕየርዎ ከዓ ጽዋ ህይወት ተቐበልቲ እግዚኣብሔር ከዓ ዝፅውዕ ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ ኦ ጎይታ ኣድሕን ኦ ጎይታ ኣድሕን ኦ ጎይታ ኣቃንዕ ኦ ጎይታ ኣድሕን ኦ ጎይታ ኣቃንዕና ኣብን ወልድን መንፈስ ቅዱስን ንዘለዓለመ ዓለም ኣሜን
በስመ አብ ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአብ ሰማያ ሰማያት ወሪድን ነዚ መስዋዕት ዘጽልለላን ዝቅድሰላን ዛዕለ እዚያ ክንደይ ተፍርያ ዛ ሰዓት እዚያ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹም ምን ትኽሉ ብጽሞናን ብፍርሃትን ቁሙን ጸልዩ ክርስቲያን ሰማሰነገ እግዚአብሔር ወሳከረሙ ቅድመ ንጉሥ ሰማያዊ ንጉሠ ሥጋ ወመንፈስ ከመዝማሩነ ሐዋርያት ባብትሊሶ አንቲ ውእቱ መሶበ ወርቅ ተውስተ መናህቦ ሰማያት ወሀበ ሕይወት ለኩሉ ዓለም ወጎይታ ነዚ ቁርባን ዘናኻን ዘቕረቡን ምንቶም ዘምዘክር ንኹሎም ኣብ ሰማያ ዘላ ዓስበ ሃቦም ዝበለፅና በዛዕለ እዚያና ባኻ ዘምፃልካ ባሪኻ ተቐበለሉ ቁርባን ኣብየ ጻድቕን መስዋዕት ኣቦና ኣብርሃምን ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሑን ውሑድን ሕቡእን ግዱን ዝኾነ ናይ ባረትካ እማሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስም ካብ ምድሪ ከም ዝዘከሩ ኣብ ሰማያ ዘሎ መንግስቲ ከም ዝዘከሮም በዚ እውን ዘለዓለም ኣይትሕደጎም ወጎይታ ገጽካ ደለለኹም ገጽካ ካባይ ትምለስ ተቆጢዕኻ ድማ ካብ ባርያኻ ይትፈለይ ረዳእ ኹነና ይትግደፈና ኣምላኸይን መድሓኒን ካብ ሞሸለላ ይትበለኒ ኣውሎጂዮስ ትሪዮስ ኢየሱስ ክርስቶስ ወዲ ያው እግዚአብሔር አጊዮስ ማንጦስ ፓልማመንጦን አላቲነኒ ክርስቶስ አምላኽና እዚ ሕብስቲ እዚ ንስርየት ሓጢኣት ዝወሃኸውን ብሓቂ ብየማንካ ዕተብ ብኢድካ እምባርኽ ብሓይልኻ ቀድስ መንፈስካ ጽንዕ እዚ ሕብስቲ እዚ ንስርየት ሓጢኣት ዝወሃ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ሊቀ ዲመስን ብወፍታን ብሽቱን ከም ዝገነዝኻ እሞ ከም ዝሰመርካሎም ከምኡ ስመረልና አሜን ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ምስጋና እዚ ዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር አምላኽና ኣብ በረኻ ቁርባን ኣብየት ዝተቐበልካ ንናሃውሽቲ መርከብ ናብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ሪና ኢያቡሳዊት ኣብ ቤተ መቅደስ 2 ሳንቲም
كم استقبلك كمون نقدس سمك زقربون حتى باريا خما وان قربان تقبل بجحاتياتكم بز على مزن بزمتن سنا وغفر لمن كل ساعة نزل على معلم امين آمين او ክርስቶስ አምላኽና ናይ ብሓቂ ጎይታና ኣብቃና ናይ ገሊላ መፀውዖኻና መርዓ ዝኸድካ እሞ ዝባረኽካሎም ናቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፅሃዮ እውን ኩሉ ሳዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልዲ መንፈስ ቅዱስ ምሳናኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ንህይወትን ንመድሃኒትን ንስርየተ ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ሎምን ኩሉ ሳዕ ንዘላለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጽህን ጥዑምን በረኸትን ይኹን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ወልድ ዋሕድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ ንኹልና ወልድ ዋሕድ ጎይታና መድሓኒናን ኢየሱስ ክርስቶስ እውን ብሩኽ እዩ ንኹልና መፀናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘላለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብርን ምስጋና ንግባእ ሎምን ኩሉ ሳዕ ንዘላለም ዓለም ኮታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ መስዋዕት ባንካን ይቀበለልካን አቡነ ሰማያት ነብር ኣቦና ስምካ ይቅደስ ንስኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንበደልና በደልና ዝሓረግናሎም በደልና ብሳሕ ደገልና ካብ ባሕና በረከተና ይደልክም ወደና ቅድስት ድንግል ማርያም ምና ቅዱስ ገብርኤል መልአክ ሰላምታ ሰላም ለክለኹም ብሕልናኸ ድንግል ኢኺ ብስጋኻ ድንግል ኢኺ እግዚአብሔር ቤዛ ዘራዊ ሰላም ለክለኹም ንስኺ ነቲ ርኽቲ ኢኺ ብረኸርስኸም ብሩኽ እዩ ምን ተጠጋ እግዚአብሔር ምሳኺ ምንትቲ ደስ ይበል ኃጢአትና ንኻድገና ነፍቶት ኢየሱስ ክርስቶስ ምንታና ምሕል ዘመንልና አሜን ወኣበይ ቀሲስ ጸሎትካ ዝዘክረኒ እግዚአብሔር ንኽነትካ ሃለዋ መስዋዕትካን ቁርባንካን ብብር ገጹ ይቀበለልካ ጎይታ ቅድሕነን ጎይታ ኣብዚ ዘለናዮ ብፍርሃት እግዚአብሔር ደው ንበል
أحد كلك ما ومن رقد ሰናይ ነገር ንዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግኖለና ዘዊርና ረዲእናን ይሓልዩናን ኣቕሪብናን ተቐቢልናን ተማዕቅብናን ኣፅኒዕናን ካብታት ዓዝያውን ኣፅሕናን ሕጂውን
إذا قدست على الزيام بكل زمن هوتنا بفطم سلام كحلونا هذه كله ضيابير أملاكنا وقيتانا يا بير كله تحزابون وقيتانا أملاخنا مدحنا يذكر زوج لعلو كل قبر من كل قبر أوش كل قبرنا مسكنا كالنا سلز سور كنا نزر داخنا تحل خنا نبخون سلز أنا ما سلز سور كنا نزر داخنا تحل خنا نبخون سلز قرب كنا نزر تقبل كنا سلز عقب كنا نزر نع خنا سلز عزيا سلز تح خنا مسكنا كالنا ومفكر سب سلازن لمن كالنا كم حلت كون دللنا نتقدس على الزيام كل زمن هوتنا نعخا بمفرها بفطم سلام كنفطمها ونا كل قناعة كل مكران عبون جهود زخنة كل قبر سيطان مفرق فعسبات الملع الزلان او قويتا كابا يرحق كاب كل حزب خاونا رحق عبد الرياض قدوس ثابت ونارحق طبع من تحيشين كل أزلنا تربيتهم سلاخن رد تاقنا مساخا كاب كل قبات حننا بالهنا برفتنا إذا تونا حد ودخا ويتانا نبلغنا مدحننا نيس كريستوس من تفغر سبيل بزقبرهم حرتني غرتان مسخا معرم زخنا محوي منفس قدسن مسكانا كبرن صنعات مزلك من كل ساعة نزل العالم عالم آمين كله ذكرت من سلام لكلكم
وقيتا ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስ ንስኻ ኢኻ መደ ድሕነት ዓለም ነውሩ ዘይብሉ መስዋዕት ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ጥዋ ዝንገጽካ ርኢ ነዚ ሕብስቲ እዚ ባርኮ ነዚ ጥዋ እዚ እውን ቀድሶም ንኽልቲኦም እውን አንጽሃዮም ነዚ ሕብስቲ እዚ ከውን ለውጥ ኣብዚ ጥዋ እዚ ተቐድሐ ወይኑን ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ ልዑል ምስጋናን ክብርን ስግደትን ናኻ ነቐርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኾነ መንፈስ ቅዱስ ለምን ኩሉ ሰዓት ንዘለዓለም ዓለም ኣሜን ብምሳለት ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብ ዝበርኽ ዛሕሊ እዚኣ ንቢርና ኣለና እሞ ንዕዳወ እውን ስጋ ከም ዝገነዙ ከመ ዕዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ለምን ኩሉ ሰዓት ንዘለዓለም ዓለም ኣሜን Abe አንድሆን ስልጣን መፍቀር አዋታይ አታይ ሳይመንት አጽረጋ ወልኮነ አትልድ አመኦለ ወመፍቀር ሁሉ ኃጢአትና ታበና ባረኸና ቀድሰና አጻግበረን ከምትሐይ ነፍሳት አግብርት ሐዋርያ አብ ለማርያም ንግሥት ካን ወለት ሃይማኖት አዕረፍ ራስም ካድካ ሶስት ታይኻሞ ካናንክ አኻ ነቀርብ ربخان عين علم علم ሃይማኖትና እንለምናለና ሳመ ፈጸምታና በህብረት መንፈስ ቅዱስ ከሕልወና መንት ማሕበርና እንለምናለና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምድር ትዕግስትን ነብሳትና እንለምናለና እግዚአብሔር ምሶም ክቆጽረና ምንቲ ቅዱሳን ነቢያት እንለምናለና ንሳቶም ከም ዘስመርዎ ንሕና ኸነስምሮ እግዚአብሔር ምእንቲ ኽበና ዓድሎም ክኸፍለና ምንቲ ላይካን ሐዋርያት ንልምናሎና እቲ ናቶም ሰማይትነት ክንፍጽም እግዚአብሔር ክበና ምንቲ ቅዱሳን ሰማይታት ንልምናሎና ብንጹህ ልቦና ናይ ሃይማኖት ቃል ብዘይጉለት ቃንዑ ንቤተ ክርስቲያን አገልገልታ ንሳቶም እሞ እግዚአብሔር ነዊሕ ዘመን ንዓቶም ክበና ምንቲ ርእሲ ሊቃነ ጳጳሳትና አባ አንጦንዮስን ምንቲ
ብፁዕ ጳጳስና አባ መቃርዮስን እንለምናለና። እግዚአብሔር ናይ ክልን ስልጣን ቀባቶም ከይርሓቐ ትጋቱን ፍርሃቱን ክሳብ ፍጻሜታ ክህቦም ጻሞም ክቕበል ምንቲ ቀሳውስት እንለምናለና። ፍጹም ቅልጥፍና ክህቦም ብንጽህና ቀርቡ ጻሞምን ፍቕሮምን ክዝከር ምንቲ ዲያቆናት እንለምናለና። ድሌት እምነቶም ክፍጽሙ ትጋት ገቦም ምንተረዳእቲ ዲያቆናት አንብቲ መጽሓፍትን መዘምራን እንለምናለና። አሜን። ጎይታ ይቅር በለና። ልማኖን ክሰምዕን ዝዓለ ጸጋ መንፈስ ቅዱስ ኣብ ልበን ክሕድር ጻመን ክቕበል ምንቲ መበለታትን ርዳእ ዘይብለን እንለምናለና። ጎይታ ይቅር በለልና። ኣክሊል ድንግልና ክቦም ንእግዚአብሔር ወልድና ዋልድን ክኾኑ ጻሞም ክቕበል ምንቲ ድናግል እንለምናለና። አሜን። ጎይታ ይቅር በለልና። ክርስቶም ክቦም ምንቲ ዕጉሳት ሰባት እንለምናለና። አሜን። ጎይታ ይቅር ንጽሕና በለልና። ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናንን እንለምናለና። አሜን። ጎይታ ይቅር በለልና። ናይ ዕድልን ሓጢኣት ንምስስራይ ናይ ካልኣይ ልደት ጥምቀት ክቦም ብማሕተም ቅድሳት ሓትሙ ምንቲ ሓደስ ኣመንቲ እንለምናለና። አሜን። ጎይታ ይቅር በለልና። እግዚአብሔር ኣምዋሉ ብሰላም ክቦም ምንቲ መፍቀሪ ኣምላኽ መርሓ ገርና እንለምናለና። አሜን። ጎይታ ይቅር በለልና። ፍርሃቱን ጥበቡን ክቦም ምንቲ መኳንንትን ሰብ ስልጣንን እንለምናለና። አሜን። ጎይታ ይቅር እግዚአብሔር በለልና። ነፍሲ ወከፍ ዝጥዕሞን ዝሕሾን ድሌቱ ኣቐዲሙ ካሕስበሉን ካሓልየሉን ምንቲ ኩሉ ዓለም እንለምናለና። አሜን። ጎይታ ይቅር በለልና። እግዚአብሔር መንገዲ የማን ክመርሖም ናብ ማሕደሪኦም ብሰላም ክመልሶም ምንቲ ባሕርን ብየብሲ ዝነግዱ ሰባት እንለምናለና። አሜን። ጎይታ ይቅር በለልና። እግዚአብሔር ምንቲ ነናይዕለ ሲሳዮም ክቦም ምንቲ ጥሙያትን ጽሙዓትን እንለምናለና። አሜን። ጎይታ ይቅር በለልና። እግዚአብሔር ፈጽሞ ከረጋግኦም ምንቲ ሕዝናትን ጉያትን እንለምናለና። አሜን። ጎይታ ይቅር በለልና። እግዚአብሔር ካብ ማእሰርቶም ክፈትሖም ምንቲ እስራት እንለምናለና። አሜን። ጎይታ ይቅር በለልና። እግዚአብሔር ነናባሃገሮም ክመልሶም ምንቲ ምሩኻት እንለምናለና። አሜን። ጎይታ ይቅር በለልና። እግዚአብሔር ትዕግስትን ንዕ ትምህርትን ክቦም ፍጹም ዋጋ ጻሞም ክኸፍሎም ምንቲ ዝተሰዱ ሰባት እንለምናለና። አሜን። ጎይታ ይቅር በለልና። እግዚአብሔር ብቕልጡፍ ክውሶም ምሕረቱን ጸጋውን ክልእኸሎም ምንቲ ማትን ድውያትን እንለምናለና። አሜን። ጎይታ ይቅር በለልና። እግዚአብሔር ናይ ዕረፍቲ ቦታ ክቦም ቶም ኣብ ቅድስ አሜን። ጎይታ ይቅር በለልና። እግዚአብሔር በደሎም ከይሓሰበ ዕረፍቲ አሜን። ጎይታ ይቅር በለልና። እግዚአብሔር አሜን። ጎይታ ይቅር በለልና። ባር መንፈስ ቅዱስ ተንሰለብና ጸጉዕ ክንዓቢ ብስሙ ክንምካሕ መሰረት ነቢያትን ሐዋርያትን ክንነት ጸሎትና ሰሚዑ ክቕበልን እግዚአብሔር አምላኽና ቀሪብና ንለምኖ።
ملاخنا بات ياب قدمي ادويلو او ملته ጸጋ ተሐጎሲ ደስ ይበልክ ባይበልክ በላ ንስኻ በነስብ ረኽትኽ ረኸርስኸውን ብሩኽዩ ኃጢአትና ከሓድገልና ክርስቶስ ወድኽ ለምንልና ሰላም ለኩልክሙ ምስለ መንፈስከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ወሬ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ
ወወልድ ወመንፈስ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ኦ አበይ ቀሲስ ጸሎትካ ትዘክረኒ እግዚአብሔር መስዋዕትኻ የምእት መዓዛታን ክህነትካ ከዓ ብጽድቂ ይሓሉ ናይቶም ኣብ በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ይፍቲ። ኦ ኣቦይ ቀሲስ በታ ቅዱስ ጸሎትካ ዘክረኒ። እግዚአብሔር መዓዛ ክህነትካ የምዕዝ እግዚአብሔር መስዋዕትካ የምዕዝ መዓዛ ዕጣን ክህነትካ ድማ ብጽድቂ ይሓሉ ናይቶም ኣበይት በኹር ቤተ ክርስቲያን ክርስቶስ ዘለዉ መስዋዕት መልከ ጼዴቅን ዕጣን ኣሮን ዘካርያስን ካህናት ከም ተቐበለ ይቀበለልካ ይፍቲ። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም። አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉ ሰማያት ወምድር ቅዱሳት ስብሐቲከ ወገን ድንግል ምሕረት ካብ ዝኾነት ካብ ኣዴና ቅድስት ድንግል ማርያም ውላዱ ዝኣምን ዘበለ ከምቲ ጳውሎስ ዝበሎ ሰብቲ ሓድሽ ምጽኣት ዝተፈለየ ይኹን። መልእኽቲ ሐዋርያ ጳውሎስ ናብ ሰብ ቆሮንጦስ ምዕራፍ 15 ካብ ፍቕዲ 19 ክሳብ 32 ብዛዕባ ህይወት እዚ ጥራይ ብክርስቶስ ተስፋ እንተገበርናስ ካብ ኩሉ ሰብ እነደንግጽ ምኾንና ነርና። ሕጂ ግና ክርስቶስ በኹርቶም ዝደቀሱ ኮይኑ ካብ ምዉታን ዝተንስአ። ስለዚ ከምቲ ሞት ብሓደ ሰብ ዝመጸ ከምኡ ኸዓ ትንሣኤ ምዉታን ብሓደ ሰብ እዩ ዝመጸ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ሕያዋን ክኾኑ እዮም። ግናኸ ነፍሲ ወከፍ በብስርዓቱ እዩ። ክርስቶስ ከም በኹሪ ድሓር እቶም ናይ ክርስቶስ ዘበሉ ብምጽኣቱ ክርስቶስ ነቶም ጸላእቱ ዘበሉ ትሕቲ ኣእጋሩ ክሳብ ዝረግጾም ክነግስ ይግብኦ እዩ እሞ
كل شمتن كل سلطان حيل مسعرة اتا منقسي نجزابه ربو مسوفه شعو ايو مودعتا زخون اتي اب مودعتا زسعر سألائي موت ايو املاخ اب تحت اقارو كله اقزو امو كله تجزاء كبل كله بزيتو كله نعوه زقزو كم زخنا قهد ايو كله مستقزو اقنا أملاح كلن أب كلن من تخون شعو اتود بعلون تخل زجزو أخ جزائيو انت زي كنا اتم أب كند موتات زموتو انت إذا آي قبرو اللو بسورس موتان زي تنسو انت خينهم سين من تايدا زتم مقلوم لمن تايدا نحنا كل جيزي أفرهات النأتو أحواتي أنا بت بكريستوس يسوع قويتنا أبخاتكم زلوني تنكحتي أبتت سبح موت هاللخو أنا خم جائزي سب أب إفيسون مس أراويت أنت قد أمكو أنت يتقمي علوني موتان زيتنسو أنت خينوم سي أبح كن موتنا مو نبلع عن نستن أي تتاللو حماق عركنت نصبق لما ديت فوئيو قلياتهم فلتأت أملاخ يبلو منمو نقنعنا تبرابرو عاتياتون أي تكبرو إزي مأنتي كتحفرو إلى إيه زبلو زلهم برختنا يابس أقانا يولد حبتنا من بس قدوس أبرس حواريات هابس رحاسيون قدس خمز ورد أبرس سين أبرس خلقاتكم إن أسفندر من كويني ورد ሐዋርያ ጳውሎስ ሰናየ መልእክት መዋስሉያን ዘነሳይከ አክሊለ وصلي بنتيان أدهان بذا سائل أنت اسمه وعوع النبلغ حلفيو فطرة سماي برسنخ مكخ مدرن أو أزل كل قبرتاتن كندديو دقيم زغلو زفلا لخب كنا تليو سمايات بحوي مخيخو زفلا ليلو فطرة سماي كأبرسنز مكلو نتمسات معلتي أملاخ ناتسب خمسي ناق على تفكمن قدس نبرتن فرحات إجزابيرن كما يزبل خدكوني يزقباكم نحنا قنا خمت تسفو صدق زنبرلو إيش سماين حدش مدرن نصبلونا سلازخاء أتم فقراتي نزلنا تسب خمسي زي نورن زي منقبن بسلام أبكدمي أختركبو تقادلو كم تفكر حاونا باولوس دما بدت توهبو طباب صحف لكم نتي تعقست قويتانا نمدحانكم قصرو نسو أكلا تندبدابيتات دما نزي نقر زخزارب كله أبو مستوعال زشقر حيالو نقرالو كم دنا قرتن زي صنعاتن كم تنات خالص صحفات انتفاعات رئيسهم زطواويوو غيروم زطواويوالو دقي ما تم فقراتي نزقدم نافلتكم سي بسحتاتكم ست زخدو زلو تحسيبكم
ካብ ጽንዓት ርእስኹም ከይትወድቁ ተሓለው ብጸጋን ብፍልጠትን ጐይታናን መድሓኒናን ኢየሱስ ክርስቶስ ተኣዕበዩ ንዕኡ ሕጅን ንመዓልቲ ዘለኣለምን ክብሪ ይኹን ኣሜን። ወኣሕዋተይ ንዓለምን ነታ ኣብ ዓለምን ዘላ ይተፍቅሩ ከመይ ዓለምን ፍትወታን ሓለፍቲ እዮም ንፍቓድ እግዚኣብሔር ዝገብር ግና ንዘለኣለም ይነብር። ቅዱስ ቅዱስ ላዌከ ማይበረነ በእንተ ቅዱሳን ውርያነ ዳይ ናዝዘነ ስታይል ሐዋርያ በዝደና ግብራ ገብረአብ ለማርያም ሃይማኖት ያተኻልኩም አተምካ
مسوات أبونا أبراهام تتقبل كاب كندي ساق ود بجاخهم بقى عدالي خازا ورد كالو قويتا كم مسواتنا زما زعتان تتقبل أب كندي دما بسسحال خان محرد كان كابل على الآخلنا كاب كل طيوج أن حتياتنا نسحان كون كبرنا مبكر سباب كلمة نسحنا خامس كانا كنا قلقل زبقعنا كبرنا بكل زمن هوتنا بحق من نسحنا خوينا بدستان بحق وسن كنا قلقل أبقعنا سولة ديوت سالن سلام لكلكم منفسك ቅድስት ዝኾነት ሓንቲ ቤተ ክርስቲያን ናይ ሃዋርያት ጉባኤ ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነትን እንምለልኪ ክብሪ ተመላኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ አምላክ አደ ክርስቶስ ደስ ይበልኪ ኃጢአትና ክሓድገልና ጸሎትና ናብ ላዕልና ፍቅሪ ወድኻ ዓርገልና حق ናይ ጽድቂ ብርሃን ዝኾነ ክርስቶስ አምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ትገብረልና ሓጢአትና ክሓድገልና ናብ ጎይታና ለምንልና ድንግል ማርያም ቅድስት ንጽሕትን ወላዲተ አምላክ ደስ ይበልኪ ብሓቂ ምን ደቂ ሰብ እትልምኒ ሓጢአትና ክሓድገልና ናብ ክርስቶስ ወድኽ ለምንልና ብሓቂ ንግስቲ ዝኾንኪ ንጽሕቲ ድንግል ደስ ይበልኪ ናይ ባህሪና ትምክሕቲ ዝኾንኪ ደስ ይበልኪ ንአማኑኤል አምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢአትና ምንቲ ክሓድገልና ክዝክርና ንምለክለና ዘውቱ ግዜ ባርኮ ዘወቱ ጌታን ጊዜ ሰቦቱ ለመድኃኒነ መፍቅሬ ሰብ ክርስቶስ ማርያም ዕጣን ውእቱ እስመ ዘውስተ ከርሳ ዘይትሜዓል ኩሉ ዕጣን ተወለደቶ መጻ ወአድኀነነ ኢየሱስ ክርስቶስ ምህረት ለሚካኤል ወብስራት ለገብርኤል ሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቃርነ ቅብል ሳሙኤል እስመ ውእቱ ዘይቀብእ ነገሰ ምድር ምዕራሁት ለአቡነ ጴጥሮስ ወድንግልና በዮሐንስ ወመልእክት ለአቡነ ጳውሎስ ውእቱ ብርሃነ ለቤተ ክርስቲያን ንጽሕት ማርያም እስመ ዘውስተ ከርሳ ዘይትሜዓል ኩሉ ዕጣን መጻት ዘጎምኒሃ ማርያም ድንግል ንጽሕት ሰምራ ዋስርገዋ ደብተራ ሕግ ለሙሴ ወክህነት ለአሮን ተውሂቦ ዕጣነ ኦሪት ለዘካርያስ ካህን ራስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ሱራፌል ይሰግድ ለቱ ወኪሩቤል ይሴብሕዎ
ድንግል ማርያም ተወልደ ጌታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ያዘይሙ አብሔር ዳኖ ተጠንቀብ መስቀል ተሰቅለው ጌታ የቀረበለና ቅዱስ እግዚአብሔር ቅዱስ ኃያል ቅዱስ ዘይሞት ያው ሳልሳይ መዓልቲ ከሙታን ተፈልሰ ምስጋና ናብ ሰማይ ዓረገ ሕያዋንን ሙታን ከመሓልሽ ክመጽኡ ጌታ የቀረበለና ምስጋናና ምስጋና ንወዱ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘለዓለም ዓለም አሜን አሜን ይኹነልና ቅዱስ ስሉስ እግዚአብሔር እግዚአብሔር ያሉ ምስለ ኩልክሙ ሰብሖ ለአምላክ እግዚአብሔር ወሃብ ብርሃን ንኽሉ ዝኸውን ሓይሊ ዘለዎ ንኽሉ ነብሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመረ ዘይሓለፈ ሓጎስ ዝህብ ካብ መዓንቀብ ፀልማት ዘውፃኻና ዘይርከብ ብርሃንካ ፀጋኻና ነቶም ባእኻና መን ካብ ማእሰርቲ ፈቲኻ ብእምነት ከለልከና ኩሉ ሰዕ ካብ በረሱ ዘይራቕ ምሳቶም ዝነብር ነታ ብምፍርሃ ብምርዓድ ንትልሙነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምር ከይለመናዮ ዘድልየና ፈሊጥ ብፍቓድ ሂበና ብዘይምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕዩ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣለና ዘይቀርፅ ቃል ሃበና ጐይታ ንናበረካ ነመስግነካ ኣለና ስብራት ምርኩ ብርሃን ሰዓት እግር
نتقدس مسكانا نسال ساكزي خافنا نقرب لنا نقول حيل كلنا زي لوتنا تكامنا تابكنا ابو خامس الموت كنسعر كبركنا كابس مرح تكون رتم باخذ من نقول حلنا صاحب كان صغير كان كل حيل سلام نفس نرك صاحب كان زي فتح نفتح تمام صاحب خفور كبركنا اما خلنا كان معركنا او قيتا انا تمزل من خاص معي مو قيتا زمل من كون عين كسر صاحب كذي خذ صاحب العلا زلاينا دعوه هابنا كم مثل طلاق نحلو زي قار طلوت هابنا او زلالم او نقص معنا مبلتا صنان نزغت ما تقبل بحياتنا نرخص معرت كان هنا يا شالب وطفات ملس أبيت ما صار زلون على حنا قيتنا أنا ملخنا برخ من قصنا كايما نخلنا تقحنا ولا كلنا كنت وناس ملاكا اكزيو أملاكنا من قصبرو أمين بلو ملاك سما بچلنا قالوا بسلزا قالوا بأمان يرسم بمريم ولاديتو محرام لخي محرنا يقربها الأملاخ يقبللنا قلوتنا عن مصواتنا يقبللنا نصرك الله يمرو يعدلنا عاد كان محرت قطع خنا رجع قسم لسلنا وقيدا كفقر كوزينا بفقرنا دخلنا يخلو قربها لي خم قرة خابنا بزيك خال نفط قبلنا نموت ريت كبرنا قسمنا كاي عززلنا سلام كان على مرتايا سلام زرق حلا مع فوس مرت كورد الله نهجرنا نزبنا دم سلام كان ريت كنا ودلنا عين فرقة تمتنا زحلف مكرا كل الكاكويتا على غاد عرقنا نقربتنا سلامها باب زبانا هداة رقعة سلام فقر خون بجافير أملهنا سدات وقن كابانا خرحق وقيتا بقدي بهاجرنا تحلفنا لمنا كالنا لب مرحدنا خطنكم سلامنا فقرنا هداتكم ورحنا دم بجافير أملهنا لمنا كالنا ومنا بالخلنا قرسلنا برهان ردت كاب سلام ابصحنا نفس باروتك قبر ميكائيل امد ميكائيل قبر مسقل قبر هواريات قبر ابتك لماريام نقصد اللاني ولا تماريام ولا تجدان ولا تايمانات ولا تيوت نفس كلهم سماعتات قنت من قصة سماع عرفلنا زحزون متنع نفس خاسدلنا ندوم زقصلوا قصلهم زنن እግዚአብሔር አምላኽና ዳስሩ መቃውሒን ሰለተን በተካ ሓራው ጣልና ጠምየም ዘለው ፈቆዶ ፋሒለም ዘለው ድማ ረድኤት ካፍ ተሰሎም ነቶም ኩሎም ሓሚሞም ኣብ ፈቆዶን ዘለው ድማ ፈውዘ ምሕረት ካይድ ምሕረት ዘርካ እግዚአብሔር ከምትን ሐዋርያ ዝማህርካዮም ጸሎት ኣብ ሰማያት ነብር ኣቦና ናብላ ጽዋዕ ካለና ሰማያት ነብር ኣቦና ስምካ ይቀደስ መንግሥትኻ ትምጻ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና نحن نتبودلنا بدلنا فتحنا اللهم بدلنا وسانا حدقلنا توفانا برافة عيدتنا من قصدين حايدين قبل نزل عالمنا تكايم مهامين وعدينا غبسن كل مريم بناكرس قبل الملاك سلام لك له فعلنا خير دنقل بسكهون دنقل خيادك زيابير قيدا سراوي سلام لك نسخة ونتبرختي خيفر مهتنكم برخي وملي تسكا زيابير مساخي وفزتي دسي بلك حاجاتنا نحاد قلنا نفتوى رخيص كرسوس من تانا محد من لنا آمين سلوس كدوس مهارنو سلوس كدوس ጋዘ ተመላኺ ወድንግል ማርያም ደስ ይበልክ ናፍቆር ወድኺ ጸሊልና ለምንልና ናብን ወልድን መንፈስ ቅዱስን ክብር ምስጋና ንግባእ ለሙን ኩሉ ሰዓት ንዘላለም ዓለም አሜን።
እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንፃና ዋርያትካ ነዚ ንስኻትኩም እትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዩ ግና ራእዩን ነዚ ንስኻትኩም ሰምዑ ዘለኹም ክሰምዑ ዘለዩ ግና ይሰምዑ ናታትኩም ግና ዝርእያ ዘለዋ ዕንትኹምን ሰምዓ ዘለዋ እዛንኩም ብፅዓት እየን ዝበልካዮም ንሕና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ጎይታ ካባኻ ንደልዮ ክንረክባ ብንጽልየሉን እንልምረሉን ጊዜ ክንዝክሮም ዘኩርና ንዝበሉና ዘክር እግዚአብሔር አምላኽና ብሞት ንዝቐደሙና ኣዕርፎም ንዝሓመሙም ብቕልጡፍ ሓውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሲ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ኣሜን
ልዑል እግዚአብሔር ብኩሉ መንፈሳዊ በረኸት ንኹልና ይባርከናን ይቀድሰናን ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍርሃን ብምቅጥቃጥን ምዘገልግልዎን በብግዚኡን በብሰዓትን ምዘመስግንዎ መላእክቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም ኣሜን። እግዚአብሔር ኣምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻ ኣገልገልትኻ ንጹሓን ሃዋርያትካ ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብካ ዘሎ ኩሉ ደውዮም ኩሉ ሕማምን ክሕውዩን ካብ ዓለም ቀዲሙ ዝነበረ ከምኡ ምስጢርካ ክምህሩን ዝለኣኽካዮም ንስኻ ኢኻ ኢኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብና ናይ ሕሊናና ራዕይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕና ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1:30-60 ሰናይ ፍረ ሂወትና ክፈር ባርከና ናይ ህዝብኻ በሳኻት ሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ አጽምዑ ወንጌል ለቅዱስ ዜና እግዚእነ ኢየሱስ ክርስቶስ እግዚአብሔር መስላ ኩልክሙ ቃለ ወልድ እግዚአብሔር ክርስቶስ ونبيات عززك ذلك أقربك سبحانك لك ጊዜ መሐረና ኩሉ ጊዜ ድማ ቅርበለልና ወንጌልካ ምርሐና ብሓይልካ ደግፈና ግብርና ሓዲካ ተዓረቀና ከም ማሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ጾም ድማ ነቢያት ከም ተቀበልካሎም ንዓና ድማ ተቀበለልና ብርሃነ ልደትካ ብሰላም ኣብፅሓና መዓልታ ቁረልና ምሕረታ ውርደልና ሕማም ኣርሒቅካ ፈውሰ ምሕረትካ ለኣኸልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ነብሳት ኣጉሪቲካ ሃይማኖቲከ ገብረ ሚካኤል አምደ ሚካኤል ገብረ መስቀል ገብረ ሐዋርያት ገብረ አብ ተክለ ማርያም ንግስተ እለኒ ወለተ ማርያም ወለተ ኪዳን ወለተ ሃይማኖት ወለተ ህይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃና ንዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን
ዕለት እንጀራና ለማህበና ንሕናን ዝወደልና በደሎም ከም ዝሓደግና ኣሎ በደልና ናብሳና እንደገልና ክባለና እምበር ፈተና ኣይተትወና ለነኻይለን ክብርን ዘለዓለም ናትካ ይማእምየን ኣውፅትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድንግልኺ ብስጋኹ ድንግልኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስካ ንስብርኺ ከርስቦም ምርኺዩ ወልተ ጸጋ እግዚኣብሔር ምሳኺ እዩ ፍስቲ ንእስበልኪ ሓጢኣትና ሰሪየልና ነፈቲ ወድኺ ኢየሱስ ክርስቶስ ምእንታና ምሕረት ለምንና ኣሜን። ንሆ ወንጌል መንግስተ ሰማያት ጽድቆ ዝኣውፈን ወፈይኩ መንግሥተ ሰማያት ቀሪባላ እሞ እመኑ ተነስሑ። ናይ ጎይታና መድሓኛን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ትንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዕ ንዘለዓለም ዓለም ኣሜን። ወንጌል ሉቃስ ምዕራፍ 12 ካብ ፍቕዲ 32 ክሳብ 41 ኣታሒደስ መጓሴ እታ መንግስቲ ክህበኩም ፍቓድ ኣቦኹም እዩ እሞ ኣይትፍርሁ ኣብቲ መዝገብኩም ዘለዎ ኣብኡ ድማ ልብኹም ይኸውን እዩ እሞ ጥሪትኩም ሽጡ ምጽዋት እውን ሃቡ ሰራቂ ኣብ ዘይቀርቦ ነቐዛ ኣብ ዘይንቅዞ ዘየጥፍኦ ዘይበል ማሕፍዳ ዘይጎድል መዝገብን ኣብ ሰማያት ዕቆሩ ሓቋቑኹም ዕጡቕ መባርህትኹም ብሩህ ይኹን ንስኻትኩም ጎይቶኦም ኣብ መርዓ ክሳዕ ዝምለስ ዝጽበዩሞ መጺኡ ኳሕኳሕ ምስ ኣበለ ብኡ ዝኸፍትሉ ሰባት ምሰሉ እቶም ጎይቶኦም ክመጽእ ከሎ ነቂሖም ዝረኽቦም ባሮት እቲኣቶም ብፁዓን እዮም ተዓጢቑ ኣብ ማኣዲ ከም ዘቐምጦም ቀሪቡ እውን ከም ዘገልግሎም ብሓቂ እብለኩም ኣለኹ ኣብ ካልኣይ ወይ ሳልሳይ ሕልዋ ለይቲ መጺኡ ከምዚ እንተረኸቦም እቶም ባሮት እቲኣቶም ብፁዓን እዮም ግናኸ እዚ ፍለጡ በዓል ቤት ነታ ሰራቂ ዝመጸላ ግዜ እንተዝፈልጣስ መነቕሐ ቤቱ ክትቋዓት ኮላ እውን ስቃይ ምበለን ነይሩ ንስኻትኩም ድማ ወዲ ሰብ ብዘይሓሰብኩምዎ ግዜ ክመጽእ እሞ እተዳለኹም ኩኑ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ናብ ምንቃል ቅዱስ ወንጌል እግዚአብሔር አምላክና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕና ባኻ ክመልስ ናብ ዓለም ዝለኣካዮም ኦ መምህርና ናብ ዝመፍረ ቁርባን ኣብ ንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣለና ኦ ጎይታ ምሕረትካ እምበር ብፅድቅና ብስራሕና ንምክሕ ኣይኮነን ነዛ ባሕርና ዝፈተኻያ መፍቀር ሰብ
دقيمنا خبر رايح خان لمن دلنا لنا أنا نبن حانز قبر كايز مسترزين يقول دون أنا قلقلت خان كل حزب خان مفرار خيكوننا نمد حنان نمد مسس بدلنا بمنزل لنا سرحنا مستسرين تلالو يكون أو أب ولد منفس قدوس نقدس سمكا خبر مسقانا يكون لهم كل ساعة نزل عالم عالم آمين كل حاسة أبي أبغى خوسا مع حوارات بكذا سلام حان كذا كريستيان زك سليو اللي አባይ ኤርትራ ይበረሳገረ ብፁዕ ሊቀ ጳጳሳት አባ መቃርዮስ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተንሥኡ ለጸሎት ተሳለነ ሰላም ለኩልክሙ መንፈስከ ጅኻ ኩሉ ዝሓስካ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ نلمنو لنا او مفكر سب كابر راي خان لمن دلنا لنا او غويتا المحبرنا ذكر مباركم الليو بذاتي بيت كريستيان قدست ومحبرنا بوستي محبرنا በሰላም ወጎይታ ብዘይ መቆራፅን ብዘይ መከለኻልን ቅድስትን እድን ፍቃድካ ክገብሩ ናትካ ክኾኑ ፀጋ ሃቦም ቤት ጸሎትን ቤት ንፅህናን ቤት በረኸትን ድማ ግበሮም ንኣና ንባሮትካ ካባና ንድሓር ንዝመፅእ ንዘለኣለም ዓለም መዋእልሃ ኦ ጎይታ ኣምላኸይ ተስእሞ ጠላእትኻ ይበተኑ ብሩኽን ቅዱስን ስምካ ዝጠልኡ ኩሎም ካብ ቅድም ገፃ ይርሓቑ ህዝብኻ ግና كل جزء فقط كابز قبرو بركات الفين آلافات تلفيت آلافات بركات يكونوا حاد ودخا مسون مسمى فاس قدس بوزل لك خبر سلطان نزل عالم عالم آمين بل كلنا بتبب ذي أبهر سلو
ሞት አምን ባዶ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ እላዊሁ አመክንዮ ኩሉ ፍጥረት ብዝፈጠረ ብሓደ ኣምላኽ ንኣምን ኣቦ ጎይታናን ኣምላኽናን መድሓናን ኢየሱስ ክርስቶስ ኣቐዲምና ከም ተናገርና ንህላዊኡ ምክንያት ስለ ዘይብሉ ብኩሉ ዘመናት ህልው እዩ እምበር መጀመርታን መፈፀምታን የብሉን ዘይጠፍ ብርሃን ኣለዎ ናብኡ ክቐርብ ናብኡ ምቕራብ ዝኽእል የልቦን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ብዘለኣለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ብነቢያትን ብርግፅ ፈሊጥናዮ ኢና ንሱ ገዛእ ኩሉ ናብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣቦን ጎይታናን መድሓናን ኢየሱስ ክርስቶስ እግዚኣብሔር ሓደ እዩ ዓለም ከይተፈጥረት ተወልደ ወልዲ ዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕራይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሰታይ ተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሰይቲ መዓልቲ ካብ ሞታት ተፈሊተንስአ ናብ ዝለኣኸ ኣቦኡ ናብ ሰማያት ዓረገ የማን ሓይሊ ተቐመጠ ካብ ኣብ ሰረፀ ንዓለሙን ዘድሓነ ምስ ኣብን ምስ ወልድን ህልው ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚኣብሔር ዝፈጠረ ኩሉ ፍጥረት ንጹህ ከም ዝኾነ ዝድርበ እውን የብሉን ንብል ናይ ስጋ ህይወት ነፍሲ ግና ኩሉ ቅድስትን ንጽሕትን እያ ንሕናስ መብስቦ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚኣብሔር ንኣዳምን ንሄዋንን ህዝቢ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋና ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍድየሉ መዓልቲ ፍርዲ ከም ዘለውን ንኣምን ደጊምና ከዓ ክርስቶስ ሰብ ብምዃኑ ከተህፀፅ ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተዓረቐ እዩ በኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍፅም ከም ዝመፀ ንፈልጥ ኢና ኩሎም ህዝቢ ንዑ ተስፋ ዝፅበዮ ካብ ይሁዳ ካብ ሱር እሴይ ተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዑ ክብርን ምስጋናን ዕብየትን ባርኾትን ውዳስየን ማህልየትን ይኹን ለምን ኩሉ ሰዓት ንዘለዓለም ዓለም ኢየሱስ ክርስቶስ ዘሰረፀ እምይሁዳ እምስርወ እሴይ ተስልጣኑ በመከርቱ ለቱ ስብሐት ወክብር ወባርኮት ውዳሴ ወምህረት ይእዜኒ ወዘልፈኒ ወለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ኣይቐረብ ንሰይጣንን ንሰራዊቱን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቐረብ ኢደይ ካብ ስጋዊ ርስሓት ከም ዘንጻኽኹ ከምኡ ድማ ካብ ናይ ኩልኹም ሓጢኣት ንጽዮ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብ ብምቕባልኩም ሓላፍነት የብለን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጽህ እየ ተዛረበን ልዕልዩ ከም ዘሽካዕለለን ይረአ ዝበረኸትና ጎይታይ ንኣምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣሕረቀለይ ፍቅርን ሰላምን ብዘለዎ ዘመን
بسناينا برኦም مزوس مرخا قدسانا قلقل تخاط برون كفلني كاب سماي زورد كام السماويان المدراويان سلام زقبر كان نسخا خامس كان نزل عالم ناتكا يمو نعخا خمسكن نخل هزوخ حادث قبر كام نسخا خا لموزنا هذا العالم عبيد እግዚአብሔር هذا فتر كايو قد سيطان عالم ذاته موت هي ودها بغيتان عن تدفع اخا كاب سمايا ترخبه سلام كان مدر ملكان اي سمايا داوود نجد سمايات من فوق هذا مزقون خان እግዚአብሔር በሰማያት በሰላም በምድር ስምረቱ ጎይታ ካብ ልቢ ኩላትና ሰምረትካ ምላእ ካብ ኩሉ ርሃና ካብ ኩሉ ሕሱብ ምግባርን ሞት ካብ እተመጠም ዝካረከ ሳዕም ዝለዋ ትግበረና غرنا تمام تكون تلا ونتمت لكناني مهبتك قدست እንበለሞ ሰማያዊ ብዘይ ፍርዲ ካብ ስጋህ እንደም ካን ህወት ክንቀበል ሃበና ንሳውን ሞት ዘይብላ ዘምያ ጎይታና ብኢየሱስ ክርስቶስ ምስል ታንቡ ዘለካ ለምን ኩሉ ሰዓን ዘላለም ዓለም አሜን። አቦታትና ሐዋርያት ዝደረስዎ ናይ ቁርባን ምስጋና ጸሎቶምን በረከቶምን ጳጳሳትና አባ አንጦንዮስ ጳጳስና አባ መቃርዮስ ኩልና ህዝበ ክርስቲያን ይኹን ዘላለም ዓለም ስለታ አግብርት ሃይማኖትዩ ገብረ ሚካኤል አምደ ሚካኤል ገብረ መስቀል ገብረ ሐዋርያ ገብረ አብ ተክለ ማርያም አይለኒ ወለተ ማርያም ወለተ ኪዳን ወለተ ሃይማኖት ወለተ ሕይወት
ሎም ሰማዕታት ይርሳል ዓለም ዓለም አሜን። እግዚአብሔር ምስለ ኩልክሙ አይኮተዎ ለአምላክነ آسيا ملاك تقبل قبلنا ኃይልን ክብርን ዘላለምና ወዲና ማርያምና ገብርኤል መልአክ ሰላምታ ሰላም ለኩል አኼ ድንግል ያሆን ንግልኺ እግዚአብሔር ሆይ ሰላም ወነጽብርት ሰማዕት ብሩኺዮ ኦ ምልዕተ እግዚአብሔር ምዛኺዮ ኦ ደስ ይበል ገና አድርገልና በቆረ ወልድከ ሲነ ኢየሱስ ዘበዳህሬ መዋዕል በነገለነ ወልድከ መድኅነ ወቤዝወ መላከ ምክርከ ኦ ጎይታ ብፍቅር ወድኻ ጎይታና ኢየሱስ ክርስቶስ ነመስግነካ ኣለና። ብዳሕረዋይ ዘመን መድሕንን በጃን ዝኾነ ወድኻ መልአኽ ምኽርኻ ለኣኽካልና። እዚ ቃል እዚ ካባኻ ዘተረኽበ እዩ። ብእውን ፍቓድካ ኩሉ ገበርካ ሊቃ ወብዙ አባ ካሪዮ ዳጉቱ ስእለቱ ቀዳሜ مرة تعمل تحمم أب صحيح عدنان أيام تمام عارف رجعنا أقوس تانق برلنا تام كاسنا علنا
عسو أتحيالات زخون قدس قبلك عمت بيتك سامها بقام لغنا نفسه كبب لا زخون سامها بزحلم أي معنى فتنا نعرف فوقوي كان بسات أبو تكلا مريم كان ولد هيمنة هيوت نفسه ذاته تعرف أغنى هاتي أجار الجاب مصحف من بابات بيت حالي بارخ وكريستوس أملاقنا باب زمسانات شهر علم كم فللم أخنا أردت كاد حنا بقى أب إن تعزد أب سماويت من أذكر حاجاتي أدهن أدهن أو مبارك Papasat Episcopasat Sawes Diakonat Papillomus Zakarasya نزياتهم من كلهم من نفسه معرف يقرب لهم كابزا ماينا مهتن دنجز الأخا يودخا أما هتن توسنا سبكون ودخا خمزخنا بمنفس قدس تفلت رحمتكم تنسو نسخا قدسان ملاختن لكان ملاختن إلافات تلفت إلافات أبكر ميخا يقوموا نم براق تملكتو شدش دخن بزلهم كبران 4 ساخا سرافيل كروبيال بخلت تخنفهم قطم يخدنوا بخلت تخنفهم كأجرهم يخدنوا بخلت تخنفهم كابوسن ساوسن عالمين أفروس نستوعب زياتهم كلاتهم مستومتهم كلهم قدس خان زودس خان كل ساعة نعخا قدسن زودسن يوم فستو تقبلوا قدوس قدوس حقيون أي كبر خامس كانا بقويتانا بأملاخنا بمدحاننا يسوع كرسو سماوات المدر الملأ قدوس ودخا فقال كاقفت منا حزب كدالون متى كاب دنقل وانت ولدي تذكر من حمومات مكرا تقبلوا من تخدحنا أداون حمام زرقحه الموت كسعر ما صير سيطان كبت تخنس يول ما خرقت قدسان كمرح سرعات كتكل تنسى غفلت بفقادون حمام تتوهب يوم
كما يقبل صاحب بدويه ቅዱሳት ወብፁዓት ለእንበለ ነውር ናባኻ ናበቦ ናብ ሰማይ አንቃዕረረ አመስግኑ ባረኸ ቆረሰውን ነቶም ናቱ ቅዱሳን ደቀ መዛሙርትን ሐዋርያት ምንታኻትኩም ሕድገት ሓጢአት ዝቁረስ ስጋ እዚ እዩ ዝሕብስቲ እዚ እንኩ ብልዑ ኢሉ ሃቦ ከምኡውን ነቲ ጽዋ ኣመስጊኑን ባሪኹን ቀዲሱን እዚ ጽዋ እዚ ምንታኻትኩም ንበጃ ብዙሓት ዝፈስስ ደመ እዩ እሞ እንክሱተዩ ኢሉ ነቶም ናቱ ንደቀ መዛሙርቱ ሃቦ ነዚ እውን ክትገብርዎ ከለኹም ንመዘከርታ ይግበርዎ በሎ نسيانك وانتمناك نسيانك ونسبقك وقويتا حجون وماتك تنسايخان نذكرنا نأمنك نمسكناك دما نزي حبست نزي طواز نقرب الكالنا بكلميخا خنكو منعها خنقلقل وتدلا قبرك لنا وقويتان لمنكان نمحتنكان لنا نبزي حبست نبزي طواز منفس قدس حيل كسدلنا لمنكان نمحتنكان لنا ناي قويتانا ناملاخنا ناي يسوس كرسوس قندو من غيروم ክልውጦ ደግምና ልልምነካለና ንዘላለም ዓለም አሜን። እግዚኦ መሐረነ እግዚኦ መሐረነ እግዚኦ Yeah.
أبونا تقبلوا كلهم سقاخا مسلم كحد غير كهبهم ننسهنا ثلاث من فسن نقدسنا نحق نتنمتهم أخا قدسون كودسون فقر ودخا يسوع كريستوس اسم منفس قدس نزل على معلم بزازياك منفس بزازياك منفس وغوسا كم بحدش لما خلونا زحاز እግዚአብሔር አብ ጌታና ኢየሱስ ክርስቶስ ንልም ተሰምስቴሩ በረኸት ክንቅበል ምን ትኽበና ከበናውና ሓደ እኳ ኣየር ስሕ ኣና ጽንዓት ይሃበና
ናይ ክርስቶስ ስግኡን ደሙን ዝኾነ ቅዱስ ምስጢር ምቕባል ንዝቕበሉ ኩሎም ንሓጎሶም ይግበረሎም። እዚ ከዓ ኩሉ ዝሕዝ እግዚኣብሔር ኣምላኽና ዘኩሎ እግዚአብሔር አምላክነ እግዚአብሔር አምላኽና ኩሉ ትሕዝ ኣምላኽና ቅዱስ ምስጢርካ ምቕባል ሓና ጽንዓት ጌርካ ሃበና ካብ ማእኸልና ወና ሓደ እኳ ኣይተርስሕ ንኩሉ ደኣ ብክርስቶስ ባርኽ ምስኡ ንስ መንፈስ ቅዱስን ክብርን ስልጣን ዘለካ كمن كل ساعة نزل عالم عالم آمين بكما مهرت كاملك
العالم تنبر እግዚአብሔር ዘላለም ትነብር እግዚአብሔር ዝተሰወረን ዝተጋህደ ፍልጥ ህዝብኻ አርአሶም ኣብ ቅድሜኻ ኣድኒኖም ኣለዉ ስጋው ልቦሙን እግዚኦ ምልካለዉ እሞ ኣብዚ ዝተዳለወ መሕደሪኻ ኮንካ ንኣታቶምን ንኣታተንን ባርኽ ጸሎቶም ስምዓዮም بحيل يمان كازنا عيوم كاب كل كفو چنكت سورهم مرتايوم حلاو خنهم سغانا نفسنا ناتاتو من ناتاتن امنت كان مفرح وسخلهم بحر ودغا مسون قدس كبرن سلطان مزلك على من كل سعن زلالم عالم امين حتينا أتهم بدلنيام هاي بقال بريخهم تفتحوا الناس عزواتهم هاي بقال بريخهم فتح هاي بعلو زمان على موت على وام على زمان أبنز إسرائيل على وام كل أسبوع اللي خام إنسان أباسنا وأملاكنا نقولنا كان عندنا عقل كان نزبل لقوتنا أنا كرساساتنا عيم أقوي تابقنا عيمانة أمن نزمته أبوتاتنا نديتاتنا نحواتنا نحطنا نذكرهم نفسهم أبراهام إسحاق يعقوب ننبر أقويتا نفسات أكبرتك أماتك قبر ميكائيل عمد ميكائيل قبر مسكال قبر حواريات قبر آبتك لمريم نقص إلني ولدت مريم ولدت جدان ولدت هيمانات ولدت يوات نفس كلهم سمعتات إرترامس أبراهام إسحاق يعقوب ننبر نحن أبون كاب كل بدل مرقم كاب كادة كاب عسيخة من محل موجازنا دحنا بخادة برخصة كعت لو هيمانة من مسعر ماويان خمس أنوار دحنا أقويتا طبابن حيلن لبن مسو علن أمرنا هبنا كل ساعة كاب زفاتاتنا كل قبر سيطان كاب عجيق سعنزل ألم فسمنا كمن نرحق قبرنا وقويتا فقر كان دلت كان كل ساعة كم فسمها بنا سمناوين مس كلهم قدسان سمايتاتنا من قصة سمايات أما صحفة وصحفة لنا وقويتانا إيس كرسوس مسؤول مسمان فس قدسين سكانا سلطان بؤزل لك من كل ساعة نزل ألم علم إذنا بزلي بزلوته كلام بزقوله قزي بزحلفه زقاب زوله غدم بزنا تبع بعين حالت كانت صرني يتقدس سقون دمو نز تقدس يو وهذا قدوس عدوان قدوس እግዚአብሔር
እግዚአብሔር ምስለ ኩልክሙ ምስለ መንፈስከ
መሐረነ ክርስቶስ እግዚኦ መሐረነ ንስሓ ዘለኹም ርእስኩም ኣትሕቱ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ወሃትካ ይቕረበለሎም ከም ብዙሕ ምሕረትካ ከበደሎም ደምስሰሎም ካብ ኩሉ እኩይካ ሰውሮምን ሓልዎምን ዝቐደመ ኣበሳኦም ብሰላም ኢለ ይቕረ ኢልካ ንነብሶም በጃኹንም ናብ ቅዱስ ቤተ ክርስቲያንካ ጸምሮም ብሓደ ወድኻ ብጎይታና መድሓኒትናን ኢየሱስ ክርስቶስ ሞገሱን ምሕረቱን ምስኡም መንፈስ ቅዱስን ምስጋና ጽንዓትን ዘለካ ሎምን ኩሉ ሰዓት ንዘለዓለም ዓለም አሜን። ለጸሎት ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብኡ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። አሜን አሜን አሜን። ዛዕዳ ሓሪት እስትንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰር ናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ። አሜን አሜን አሜን። መለኮቱ ካብ ተስቢቱ ኮታ ሓንቲ ሰዓት ወይ ከም ቅጽበተ ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ። አሜን አሜን አሜን። እመን እውን ናይ ጎይታና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ። ምስለ ዋሰማያ ወቡ ምስ ምሕወይ መንፈስ ቅዱስን ሎምን ኩሉ ሰዓት ንዘለዓለመ ዓለም አሜን አሜን። ኦ እግዚአብሔር አምላኸይ ባህ ዘብለካ መስዋዕት ስጋ ወድኻ እነሆ ሓደ ወድኻ ምእንታይ መይቲ እዩ እሞ በዚ ኩሉ ሓጢኣተያ ንሕስየለይ እነሆ ኣብ ቀራንዮ ዝፈሰሰ ንፅሮም ወድኻ ምእንታይ ይጠርዓሎ ዝዛረብ ደም
ناي باريخ ኃጢአት ዘስተስሪ ይኹን ምእንቱ ደሞ ተቐበለለይ ከመይ ፍቁር ወድኻ ምእንቲ ከስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንትጎ ኃጢአት ወጊእኒ እዩ እሞ ጎይታ ንሱ ጽኑዕ ስለ ዝኾነ ምሕረት ካበኒ ብምኽንያት ኃጢአት ቀቲልኒ እዩ ካብ ህይወተይ ካባኻ ክፈል ንዓይኒ ምስሓት ካብ ዘይጸግብ የቋርድ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየን ኢኻ እሞ ንዓይኒ ባርያኻ ቁስ ነፍሰይን ስጋይን አንቀጸለይ ሰላም ለኪ ዘንስግን ብለኪ ማርያም እምነ አስተበቋጂ ተማይጸነብኪ ናቸው መድኃኔ መርኤ ማማል አመቱ ያተ ወቅዱስ አይነቱ ኃይለ በመዝራይቱ ወሙል አቢሁና ልቦም አህያላን መናብርቲዮም አይበየ ሙለታን ዋጾም በር ዋን ወፈን ወምዕራቆም ለብኦላን ወለ እስራኤል ቁል ኃይሎ አቦን ለአብርሃም ወለዘ ሃት ለአብ ወሉ ምን ዓለም ወላ ዓለም ዓለም ሰላም ለመልካሃና ወያጨም በርሳንም ጥሉ ተወለዱ ዋለ ማርያም ወታተ በመልከ በደ ማርያም ለዓለም ዓለም ዓለም በሰላም በማይጸንዕ ያችን ፍቅር የአምላክ ገብርች ዛውፈንችም ሶግር ይጸሮ አይታትረትሮነሶ ዋበች ምቅብና ስጋው ነፍሶ ማርያም ተስፋው ለቅዱሳን በየጸሎት ወጣን በጊዜ ንጹ ቁርባን ተብሳውሩ በትትሙ በረከታዎች ማዞ ወለረከቦ ከፈትት ኢሳያስ ወርድ መንፈስ ቅዱስ ህብስቱ ወወይኑ ሰበይል ካንጸጋ መንፈስ ቅዱስ በኖ ዘላይ ለዛት የቅድስት ቤተ ክርስቲያን ወለተሙ ኃይለ ጥበቡ ሰላም ለክሙ ጻድቃን ወሰማዕት ለዓለም ወዛት ዕለት ሞያና ለማንቱም በግር ሰአሉ በለንሳችን የንሳና ሰላም ለክሙ ጻድቃን ወዛት ዕለት ኩልኩም ዕድዋነ ሰብእ በአስማትክሙ ታነ ሰማይ ወምድር ማህበረ ሥላሴ አንቱም በጸሎትክሙ ማይጸነበ ክርስቶስ በሥጋ ወደም ኩነኔከ ሀባ ለሀገር ከነ ለወልደ ሀገር አግሬተራ ሰራዊት ማረነ ክርስቶስ
بحاتيات أبتت تعصب النتيك تحدد عني كون أنا قطعك أيه أبكر ميهاك فوس العصريها إما بأرعايا خان بأمثال كان زفتر كايو سقاي النفسين ساس كاب بمفراس أرسيحية جلسا ناي قبرية باللين تخوانا ناي بمفتار كان انت مدحانا يسب سلدخون كان قبر مسكال كان حوي سلدخون مت كان أبسال سيتما علت متزاخان وقوي تخاب كل بدل المرقمن أب كل حاتيات رخصة كتنس هني كان معصنا كان له كان دم كان فوق أسر أرندا وهو تعلم حاتياتين أبني هو جند أريد كان أرام أنون فنسمت أختن أيتقط أختن صاد كانن تنزل على ኣለው ኣብዚ ንስላሴ ዝሰብኩ ስልጣን ስሉስ ቅዱስ ዝሓዙ ሃዋርያት ኣለው ኣብዚ ሓጎስን ተድላን ዝስዕቦ ኣቑሑ መንፈሳዊ ማህልየት ኣሎ ኣብዚ ምድራዊ ሰብ ኣዳም ኣሎ ናይ ሰማያዊ ጎይታ ባና ብርሃን ከዓ ኣሎ እቲ ካብ ጥንቲ ዝፈታተነና ጸላኢ ኣብዚ ተሳዕረ እቲ ብድንግልና ዝተፈጸመ ምስጢር ስግደት ከዓ ጸንዐ መጽሓፍ ሓጢኣትና ኣብ ዝተቐደ ሓጎስና ድማ መወዳእታ ዘይብሉ ሰፈሐ መጽሓፍ ሓርነትና ህይወት ነፍሳትና ከዓ ተጻሕፈ ኣየ እዚ መኣዛኡ ካብ ኣርያም ዝኾነ ኣብዚ ድማ ብዓብዪ ቃል ዘመስግንዎ ኣብ ምድሪ ዝኾነ ልደት ክንደይ እጹብ እዩ ኣብዚ ናይ ቅድስቲ 40 መዓልቲ ጾምን ረብሓ ሰናይ ፈውስን መድሃኒትን ኣሎ ምስ መላእኽቲ ዝመዓራረ ዓስቢ ድንግልና ጽድቂ ኣሎ ቅቡል ምጽዋት ባህ ዘብል ምጽኣት መስፈርቲ ዘይብሉ ስፍሓት ኣእምሮ ብምስትውዓል ዘይምርመር ትዕግስቲ ኣሎ ነቶም ዘይተፈጥሩ ስሉስ ቅዱስ ኣብ ወልድ መንፈስ ቅዱስ ብዘይምምርማር ምእማን ነቲ ናይ ጎይታና ኢየሱስ ክርስቶስ ብዘይምርመር ምስጢር ሰብ ምዃኑ ምእማን ነዚ መስተንክር ዝኾነ ነገር ብኩሉ መርመራኻ ብሕሊናኻ እንተመርመርካዮ ንጹር ኮይኑ ትረኽቦ እግዚአብሔር ብዘይምልዋጥ ከመይሉ ሰብ ከም ዝኾነ ቃልካ ምስ ፍጥረቱ ብዘይምድብላቕ ከመይሉ ሓደ ከም ዝኾነ እግዚአብሔር ብዘይጥፍኣት መልክዕ ሰብ ከም ዝወሰደ ልቦና ይሓትት እዩ ኣብ ብዘይጥንትነት ምስ ኣብ ዝነበሮ ማዕርነት ኣይተለወጠን በቲ ዝነበሮ ህላዊ ከዓ ድሓር ካብ ቅድስት ድንግል ማርያም ሰብ ኮይኑ ተራእየ
በትጥንት ዘይብሉ ህላዊኡ ብኡ ሰብ ኮነ ምትሃት ወይ ጸላሎት ኣይኮነን እዚ ብሓቂ ኣምላኽን ሰብን ዝኾነ በይኑ ሓደ እዩ ንሱ ብሓቂ ምስ ኣብ ማዕረ እዩ ዳግም ከዓ ኣብተናትና ኾነ እቲ ዝኾነ ድማ ብዘይ ሓጢኣት እዩ ህላዊ መለኮት እውን ፍጡር ኣይኮነን እቲ ዝተዋህዶ ስጋ ድማ ሓቂ እዩ ሓደ ወልዲ እዩ ናብ ክልተ ኣካላት ዘይፈላለዩ ህላውያት ኣይኮነን ነቶም ክልተ ኣካላት ገና እቲ ዘይመርመር ስርዓት ተዋህዶ ሓደ ኣካል ዝገበሮም ስለዚ ወልዲ ሓደ እዩ ዓላውያን ነዚ እንተኸሓዱ ኣይሁድ ከዓ ብግብዝነኦም እንተነቐፉ ቶም ሰብ ጥበብ ኢና ባህልቲ ብዛዕባኡ እንተተዓንቀፉ ንሱ ገና በቲ ዝተዋህዶ ስጋ ሰብ ካብ ኣብ ኣይተፈልየን ሰብ ብምዃዱ ድማ ኣይተለወጠን ኣይተሓዋወሰን እውን ባዕሉ ኩለንትናኡ ኣብ ሰማይ ኣሎ ባዕሉ እውን ኩለንትንኡ ኣብ ምድሪ ኣሎ ኣብ ኩሉ ቦታ ሙሉእ እዩ ህላዊ መለኮቱ ከይተፈልዮ በቲ ዝለበሶ ስጋ መከራ መስቀል ተዓገሰ መከራ ብምቕባል ንኩሉ ዓለም ኣድሓነ በቲ ንሰምዮን ዝለበሶ ስጋን እንሆ ወሃብቲ ወልዲ ኾልና ብህላዊኡ ኣምላኽ እሞ እግዚአብሔር ቃል ኢልና ድማ ንሰምዮ ጸሎትን በረኸትን ናይ ቅዱስ ኢራቅሊስን ናይ ኩሎም ቅዱሳን ኣቦታትናን ምስ ኩላህና ይኹን ጸልዩ በእንተ ኩሎሙ ክርስቲያን ለይብሉነ ግበሩ ተዝካሮሙ በሰላም ወበፍቅረ ኢየሱስ ሰብሑ ዘምር ቅዱስ በስብሐቲከ ወወላከ ዘገብር በዚያከ ፈቃደ በታምኖ እጽየወ ከአበ ወእፄውዕ መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እቁት ወስቡሕ ወለከ ስብሐት ለዓለም አሜን አሜን ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ
ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ ዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ እስማያ ለአንተ እኩት ወስቡህ ወለከ ስብሐት ለዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ እስማያ ለአንተ እኩት ወስቡህ ወለከ ስብሐት ለዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ እስማያ ለአንተ እኩት ወስቡህ ወለከ ስብሐት ለዓለመ እስማያ ለአንተ እኩት ወስቡህ ወለከ ስብሐት ለዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለመ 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 እስማያ ለአንተ እኩት ወስቡህ ወለከ ስብሐት ለዓለመ
ኃያል አንተ እኩት ዋስእ ፈለከ ስብሐት ለዓለም ዓለም ኃያል አንተ እኩት ፈለከ ስብሐት ለዓለም ዓለም ኃያል እኩት ፈለከ ስብሐት ለዓለም ኃያል አንተ ፈለከ ወበሰ لا ለእግዚአብሔር አምላክና ንጉሰይን አምላኸይን ልዕለ ብለካ ኣለኹን ስምካወን ምስጋና ቀርባ ኣለኹን ሎምን ኩሉ ሰዓን ዘለዓለም ዓለም ዘበሰማያት ኢታባነ እግዚኦ ውስተ መጡ ሥጋሁ ወእምደሙ ለክርስቶስ ኩሉ መዓልቲ ባረኸካ ንስምካ ንምስጋና ቅርብ ለምን ኩሉ ሰዓን ዘለዓለም ዓለም أبي مسكان እግዚአብሔር ይዛረብ ሥጋ ዘለበሰ ሁሉ ንድማን ቅዱስም የመስገን ለምን ኩሉ ሰዓን ዘለዓለም ዓለም አሜን
በሰማያት ኢታብአነ ومنصح نفسي كم بحدش كل نزحز እግዚአብሔር አበ ጎይታና መድኃኒናን ኢየሱስ ክርስቶስ ንልምነለና ልማናና ይንሐቀን ኣይተቆጣዓናን ምሕረቱ እንከባና ይርሐቀን እሞ እግዚአብሔር አምላኽና መሐሪስ መሐሪየ እግዚአብሔር አምላክና ወጎይታ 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 ናይ ኩሉ መድሓኒ ኢኻ ወጎይታ ናይ ኩሉ ወጎይታ ናይ ኩሉ ኢኻ ወጎይታ ኩሉ መጋቢ ኢኻ ወጎይታ ንኩሉ ተበርካ ድምፅኻ ተምናኸም ብናይ ኣምልኾኻ ካውያን ካህን ሓስ ግብሪ ስጋውን ኢና እንገብር ቅድ ስጋውን እንነብር ተኻዳ መንፈሳዊ ግብሪ ቅድ መንፈስ ኣነ ሓጣን እንተ ዳምሒርካ ሽዑ እትበሃል ባሮም ኢኻ ከምኡ ትፈድዮም ዝቐደመ በደልና ይትዘክር ወጎይታ ምሕረትካ ቐፅልና ናባኻ ንጠርዕ ናባኻ ንምህለል ኣለና ንዘለዓለም ዓለም ሃብየ
እግዚአብሔር ይመስገን። ደህና ሐዲርኩም እግዚአብሔር ይመስገን። ርህሩህ ፈጣሪና ሳብዚ ሰዓት እዚ ብድሓነ ሰላም ዓቂቡ ኣብ ዙርያ መቕደሱ ቅዱስ ኣምልኾ ንጸሎት ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። አሜን። ኩልኹም በዚ ሰዓት እዚ ኣብ ዙርያ መቕደሱ መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በዚ ዘሎ ጸገም ምኽንያት ክትመፁ ዘይከኣልኩም እንተኾነ ኣብ ኣባይትኹም ኮንኩም ቅድስቲ ቤተ ክርስቲያን እትህቦ ቅዱስ ኣገልግሎት ብጥብዓትን ብኣንቃዕድዎን ትከታተሉ ዘለኹም ቅድስቲ ቤተ ክርስቲያን እሴተ ጻድቃን ኣስበትህታ ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸገም ኣብ ሽግር ኣብ ጸበባ ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግሥተ ሰማያት ሃገረ ቅዱሳን የዋርሶም። መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንዓና ኸዓ ዘስተውዕል ኣእምሮ ሂቡ መወዳእታና የጸብቐልና። ንሎሚ ንህይወት ክኾነና ሰብ ካብ ኣፍ እግዚኣብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ። ክንሰምዖ ከነጽንዖ ኣብ ልብና ክንዓቕሮ ንስጋ በረኸት ንነፍሲ ህይወት ክኾነና ቅድስቲ ቤተ ክርስቲያን ሰሪዓቶ ኣብ ቅዳሴ ቦታትና ዘንበብዎ ናይ ሎሚ ቅዱስ ወንጌል ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 12 ካብ 32 ክሳብ 41 እታ መጓሰ እታ መንግስቲ ክህበኩም ፈቃድ ኣቦኹም እዩ እሞ ኣይትፍራሕ። ኣብቲ መዝገብኩም ዘለዎ ኣብኡ ድማ ልብኹም እውን ይኸውን እሞ ጥሪትኩም ሽጡ ምጽዋት እውን ሃቡ። ሰራቂ ኣብ ዘይቀርቦ ነቐዝ ኣብ ዘየንቅጾ ዘይበሊ ማሕፉዳ ዘይጐድል መዝገብ ኣብ ሰማያት ዕቆሩ እዩ። ዓቋቆኹም ዕጡቕ መብራህትኹም ብሩህ ይኹን። ንስኻትኩም ጐይትኦም ካብ መርዓ ክሳብ ዝምለስ ዝጽበዩ እሞ መጺኡ ኳሕኳሕ ምሰበለ ብኡብኡ ዝኸፍትሉ ሰባት ምሰሉ። እቶም ጐይትኦም ክመጽእ ከሎ ነቂሖም ዝረኽቦም ባሮት እዚኦም ብፅኣን እዮም። ተዓጢቑ ኣብ መኣዲ ከም ዘቐምጦም ቀሪቡ እውን ከም ዘገልግሎም ብሓቂ ይብለኩም ኣለኹ እዩ። ኣብ ካልኣይቲ ወይ ሳልሰይቲ ሕልዋ ለይቲ መጺኡ ከም ዝተረኸቦም እቶም ባሮት እቲኦም ብፅኣን እዮም። ግና ከዝፍለጡ በዓል ቤት ነታ ሰራቂ ዝመጸላ ግዜ እንተዝፈልጣስ መነቕሐ ቤቱ ክትቋዓት ከላውን ስቕ ኣይምበለን ነይሩ። ንስኻትኩም ድማ ወዲ ሰብ ብዘይሓሰብኩሞ ግዜ ክመጽእ እሞ ተዳለኹም ኩኑ። ኣብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጐይታ ደቀ መዛሙርት። ቁጽሪ 40 ንስኻትኩም ድማ ወዲ ሰብ ብዘይሓሰብኩሞ ግዜ ክመጽእ እሞ ተዳለኹም ኩኑ። ወዲ ሰብ ብዘይሓሰብኩሞ ወዲ ሰብ ብል ከሎ ጐይታ ኢየሱስ ክርስቶስ እዩ። ብስግው ቃል ዝተወግኦ ሽንካሩ ስለ ዝመጽእ ወዲ ሰብ ብዘይሓሰብኩሞ ግዜ ክመጽእ እሞ ዝተዳለኹም ኩኑ። ወንጌላዊ ቅዱስ ሉቃስ ምዕራፍ 12 ቁጽሪ 40 ብዘይሓሰብኩሞ ግዜ ብዘይሓሰብኩሞ ሰዓት ኣብ ዘይሓሰብኩሞ ቦታ ብዘይሓሰብኩሞ ኩነታት ጐይታኹም ጐይታ ነፍስኹም ጐይታ ገዛኹም ጐይታ ንብረትኩም ጐይታ ስልጣንኩም ጐይታ ኩልንትናኹም ብዘይሓሰብኩሞ ግዜ ክመጽእ እሞ ዝተዳለኹም ኩኑ። እግዚአብሔር ዘስተውዕሎ እምሮ ይሃበና።
إزي نزعلم زي أجني أوازل حمام كمان سئلوا زتصبيو سبعين برن كمان بزي حسبكم ونجر مسي زغلوا نسمعان مريء زلنا هوكتين شجرن قمك هوني لوز تصبيو سبيل بزي حسبكمو جزيك مسيمو زتدالهم نايلومي وانجلنا بتسفى جميرو بتسفى أنتايو التحيدات مغاسيلو التحيدات مغاسي أبوهم تامنجستي كهبكم فقيد اللومو أي تفرح عقمنا حيدات انتخونه فلتتنا حيدات انتخونه قمنا نسألتنا حيدات انتخونه عشرنا حيدات انتخونه نحوحد زبزح أبو اللنامو بتسفى جميرو التحيدات مغاسة أبوهم منجست قهبكم فقيد اللوي زي تحلف سماوي منجستي زي تحلف سماوي كبري قهبكم أبوهم فقيد اللوي لقالاتو እግዚአብሔር ዝተመስገነ ይሁን እዚ ምስ በለ መጀመርያ ዝበሎ ክልተ ዓይነት መዝገብ ስለ ዘሎ መዝገብኩም ኣብቲ ነቐዝ ዘይበልዖ ሰረቕቲ ኩዒቶም ዘይረኽብዎ ቁንቆነ ዘይባላሽዎ መዝገብኩም ኣብ ሰማይ ግበሩ ከመይ ክልተ ዓይነት መዝገብ እዩ ዘሎ እቲ ሓደ ምድራዊ ኮይኑ ዝጠፍእ ዝበላሾ تحدقن سماياو خوينو سرقت زي رخبو نقز زي بلاشو سلمون عم الساليو معرف عسر تقصر عسران حمشن مزقب رسيئنت قلو قايتك امنيو صدق اقنا قموت يناقف لذي زي بلاشو مزقب قبرو مزقبكم مزقب صلوت مزقبكم مزقب صوم مزقبكم مزقب نسحا مزقبكم مزقب حقي مزقبكم مزقب فقري زي بلاشو نجر مزقبكم أبسمايات قبرو كما يأبخم من قستغبكم كداليلو فقاديوي سلزي كدالو سلزبلنا نمنتا إنا خندالو بخمي إنا خندالو أبريهو أقميت الله بدحريو انتايلو الله أقاقكم عتق مبرهتكم بروح يهون مجشا زجيش سب أما حرسنا بعيون زوفر سب كل عتق عتيقو هدالي زوفر تسرها عيون تاي مخاني فلتيو تخدو مجدي كما يزمسل مخاني فلتيو أقاقكم عتق يهوني أقاقكم عتق مبرهتكم بروح يهون كمتم ويتؤم وحكح كبلو وخلو زخفتلو باروت مسلو إذا مسبلهم حواري قدس بيتروس إذا تبلو زلخاس نعنا ديو ويس نخلو إيه إذا عدمازي إذا سواعيت إذا نخلو إيه ويتاهم معسكم زمد سعيد قلتنيهم فرق معالتي ويفرق ليتي نقهو ويمشد أبكالعيتي ويسالسيتي حلوانا إليتي بحس عن النت ويبشمقلنا بحمام ويبحدقا ويتاهم بيناي ساعات كم زمت أي فلتوني هم أمه كل جزية تدالهم هنوي لذي اتصبح كركولينا صبح كنسوحينا صبح كنبقربوينا زبحال إزي مسك على إخزابير زصارر يو مكنياتو على إخزابير نصبح هيتولي يتولو لجسم اسم جسم تهل لرئسا ويأكلا لألت إكاياي نصبح هيتولو السخاتكم ودسب بزي حسبكم معالتي كمسيمو زتدالهم هنوي اتندالو كابو إيو اتندالو بؤو إي فعلهنا نقعزو قعزو بخسارنا إنا نقعزو فأملاخن مس أملاخن نقعزو قعزوغن أملاخ بعلو يزوز أروي السخاتكم تايتراي كنو تدالهم كنوي نبي يوناس نابت بعلو زمدبو بوتاك خير كله ገንዘብ ከፊልዩ ኣብ ባቡር ተሰቂሉ ኣብ መርከብ ተሰቂሉ ኣብ ብዙሕ ንባዕሉ ተሸጊሩ
ነቶም ሰብ መርከበኛታት እውን ኣሸጊርዎም ኢሉ ኣምላኽ ክመልሶ ከሎ ግን ኣብ ከርሲ ዓሳ ከይተጎድአ ከይከፈለ ምንም ከይተተንከፈ ብጸጋ ይመሊስዎ ስለዚ ዝተዳለኹም ኩኑ ክብል ከሎ ናህና ሰናይ ሕሊና እንደዘይ ኮይኑ እግዚአብሔር ካባና ዝደልዮ ነገር የለን ስለዚ ሐዋርያ ቅዱስ ጴጥሮስ ኣብቲ ሎማዓንቲ ዝተነበበልና መዓልቲ ጎይታ ገና ከም ሰራቕ ኮይና ክትመጽእ ከነስተውዕለሉ ይግባአና እዩ ዘበና ኣዝዩ ከነስተውዕለሉ ዝግብኦ ዘመን እዩ እቶም ከምሎም ሰንበት ኣብዛ ዓለም ዝነበሩ ኣብዚ ውሽጢ ሰሙን ኣሽሓት ኣማኢታት ካብዛ ዓለም ዝገሾም ዘለው ክገሹ ኢሎም ኣይሓሰብዎን ግን ቅዱስ ወንጌል እንታይ ኢሉ ዘይሓሰብኩምዋ መዓልቲ ኣብዚ ሰሙን እዚ ንሰማያት ዝገሹ ንሕና ይንፈልጥን ኣምላኽ ግን ነፍሲ ወከፎም ይፈልጥ እግዚአብሔር ዝደልዮ ዘሎ ከዓ ተዳሊና ክንጸንህ እዩ ስለዚ ሐዋርያ ቅዱስ ጴጥሮስ መዓልቲ ጎይታ ገና ከም ሰራቕ ኮይና ክትመጽእ በኣ ሰማያት ጥዋዕዋዕ እናበለ ክሓልፍ ፍጥረት ሰማይ ብረስ ንኽመክኽ ምድርን ኣብኣ ዘሎ ኩሉ ግብርታትን ክነድድ እዩ ንሕና ገና ጽድቂ ዝነብረሉ ሓድሽ ምድርን ሓድሽ ሰማያትን ንጽበ ኣሎና ሓዳሳተ ሰማያተ ወሓዳሳተ ምድረ ንስየፎ ዘበውስቴቶን ይሃድር ጽድቅ መዓልቲ ጎይታ ገና ከም ሰራቒ ክትመጽእ ብዙሓት ኣምላኽ ዝድንጉ ዝመስሎም ኣለዉ ኢሉ እቲ ጽሑፍ ብዙሓት ኣምላኽ ዘይፈልጦም ዝመስሎም ጎራሓት ኣለዉ ብዙሓት ኣምላኽ ዘይርክበሎም ዝመስሎም ሓያላት ኣለዉ እዩ ብዙሓት ኣምላኽ ዘይፈልጦም ዝመስሎም ጥበበኛታት ኣለዉ ኣምላኽ ገና ነተስፍኡ ኣየደንጉዮን እዩ እንታይ ደኣ ኩሉ ነፍሲ ክድሕን ናብ ፍልጠት ሓቂ ክበጽሕ ስለ ዝፈቱ ሓንቲ ነፍሲ ክጠፍእ እውን ፍቓዱ ስለ ዘይኮነ ምእንታኻትኩም ይጽበሎ እምበር መዓልቲ ጎይታስ ከም ሰራቒ ስለዚ ዝተዳለኹም ኩኑ ክብል ከሎ ካባና ዝደልዮ ካሕሳ ካባና ዝደልዮ ጾር የለን እቲ ዘለና ሒዝና ጥራይ ክንመጽእ ይደሊ ድኹማት እንተኾንኩም ባዕለይ ክሕይለኩም እየ ርኩሳት እንተኾንኩም ባዕለይ ክቅድሰኩም እየ ሓጥኣን እንተኾንኩም ባዕለይ ከጽድቐኩም እየ ከም ዘለኹሞ ጥራይ ናባይ ንዑ ኣብዚ ዝጥዕም ዕድመ ኣብዚ ዝጥዕም በረኸት የለን ኩልኹም ትጽዕሩን ጾር ዝኸበደኩምን ናባይ ንዑ ኣነ ኣዕርፈኩም እየ ጻድቃን ጥራይ ዝቕበል እንተዝኸውን ንሕና ሓጥኣን እንታይ ምኾንና ቅዱሳን ጥራይ ዝቕበል እንተዝኸውን ንሕና ርኹሳት እንታይ ምኾንና ኣምላኽና ኣምላኽ ምሕረት ኣምላኽ መድሓኒት ኣምላኽ ተበጃውነት ግን ኩልኹም እትጽዕሩን ጾር ዝኸበደኩምን ናባይ ንዑ ኣነ ክዕርፈኩም እየ ሎሚ 4 ታሕሳስ ካብቶም 12 ሐዋርያት ኣው ቅዱስ ጴጥሮስ እንድርያስ ብሰማዕትነት ዝተሓለፈሉ ሰማዕትነት ዝተቐበለሉ ዕለት እዩ ስለዚ ነቶም ዝተዓወቱ ከም ዝከኣል ብስጋ ከም ዝከኣል ነቶም ፀዊዕዎም ዝሰምዕዎ ሊኢኽዎም ዝተኣዘዝዎ ኣነ ምሳኹም እናበለ ትእምርትን ተኣምራትን እናገበረ ኣብ ህዝብን ኣሕዛብን ዓወት ሂቡ ወንጌሉ ዘሪኦም ከፍርዩ ዝገበሮም ሰባት እዮም ስርሑ ምግፋፍ ዓሳ እዩ ነይሩ ጀላቡ ነይረንኦም ጎይታ ኢየሱስ ክርስቶስ ምስ ፀውዖ ግን ንኩሉ ሓዲጉ ሲብዎ ከመይ ሰብ ኩሉ ዓለም ረቢሑ ነፍሱ እንተጥፍአ እንታይ ይጠቕሞ ሰብ ከበጃ ነፍሱ ኣይ ዘይመሃዝ እዚ ፀይርናዮ ዘለና ስጋ ጽባሕ ምሳና ኣይከይድን እዩ እዚ ተኸዲንናዮ ዘለና ጨርቂ ኣብ መቃብር ክሓልፍ ኣይክእልን እዩ ኩሉ ተለና ንብሎ ናይ ምድሪ ገዲፍናዮ ክንከይዲና ወይ ገዲፍና ክኸይድ እዩ ስለዚ ሰማያዊ መዝገብ ሰማያዊ ጉዕዞ ግን ንዘለዓለም ዝነብር ስለ ዝኾነ ዝተዳለኹም ኩኑ ከመይ ወዲ ሰብ ኣብ ዘይሓሰብኩሞ ግዜ ክመጽእ ከምቲ ሰራቂ
أبزموس كم سلزي فلت كزانا عسينا نبرتنا عسينا مكينانا عسينا نكأساقسو لكعكم وخان مساعد قويتا تدالينا كنسنحو صباح كنسحو صباح كنصومو صباح كنسجدو خيبلنا لومي تدالينا كنصنح مئنتي ويتاخم بزي حسبكم وساعات كمسيو ود እግዚአብሔር ወድ ሰብ بزي حسبكم وغزي كمسي يمو تدالهم كنو ስለዚህ እግዚአብሔር ዝተዳለናሉ ክንከውን ምእንቲ ባዕሉ መሕፀቢ ሂቡና ባዕሉ መፅረይ ሂቡና ባዕልህና ክንፀሪ ባዕልህና ክንሕፀብ ኣይንኽእልኒና ተዳለው ኢልካና ኢኻ እሞ ተዳሊና ናባኻ መፂና ኣለና ጥራይ ክንብሎ ኢዱ ዘርጊሑ ዝቕበል ኣምላኽ ስለዚ እዚዩ ተስፋና ምክንያቱ ነቲ ብሓሳብ ልቡ ዝመላለስ رسي حزبي نمقبال يأداوي استزرقحين نعنا نحتعان نمقبال يأداو እግዚአብሔር ተዘርጊحنا اللوامو ناب حقفي እግዚአብሔር كنحقف كنك أدادم لومي እግዚአብሔር زستوعل أمر يهابنا تنيلكم سلسمعكم نتقبروا صلوات كل እግዚአብሔር اسمعكم ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ እጅውን ኣብ ልዕሊ ኩልና ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን። على هيوات يسمعكم ومنفس قدوس ومنفس قدوس ምስጋና ይሁን መድኃኒ ክርስቶስ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና نركبالنا بدت بثليم تمكد يردانوس تمكد يردانوس ሃይማኖት ዋሮ ደህነ ሥጋ ነፍሲ ደህነ ሥጋ ነፍሲ ብጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ካናምና በግል ፋሲካና በግል ፋሲካና ቆይታ ቆይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛሕ በሰማይ ምድሪ በሰማይ ምድሪ እምነትና እምነትና ባለ ኻሪዳና ባለ ኻሪዳና በስካብ ምላ አረጉባይና አረጉባይና ወሃቤ ሕይወት ጸጋ ዘጸጋ ጸጋ አሜን ሃሌሉያ አልፋ ኦሜጋ አልፋ ሰላም ዕረፍትን ይደልና ይቅረብለና ወዳዮን መከራና ዘመን ሰላምን ዕረፍትን ምስጋና ስደደልና ይቅረብለና ወዳዮን መከራና ዘመን ሰላምን ዕረፍትን ስደደልና ይቅረብለና ወዳዮን መከራና ሰላምን ዕረፍትን ምስጋና ስደደልና
ወዳየውን መከራና من سلام واسمعني نفس صلاة يا نفس عيد بالبخيات واسمعني نفس صلاة يا نفس عيد بالبخيات تتياري تحت الأرض كعشاق كم تحب تتكلم تتياري تحت الأرض كعشاق كم تحب تتكلم أنت لذكر عبدين صاني بعيني بحرة مثلي أنت لذكر عبدين صاني بعيني بحرة مثلي انت تمت كيوم يسوس مسكروب بدحيني خالد غسلو انت تمت كيوم يسوس مسكروب بدحيني خالد غسلو حيلي يذكرك يا بيتي حي عدي من عقبي أملاخي تعبد وتدعي والداي كرني مدحاني وقابي حيلي يذكرك እግዚአብሔር ሲኸውሐይ ዕርደይ መናገርየ አምላኸይ ዘሃልመሉ በልዐይ ዋልዳይ ቅድሚ ምድሓነይ እግዚአብሔር ሓይለይ የፍቅርከየ እግዚአብሔር ሲኸውሐይ ዕርደይ መናገርየ አምላኸይ فقعي والداي قرني مدحاني وقابل حيلي أفكرك እግዚአብሔር ሲኸውሐይ ዕርደይ መናገርየ አምላኸይ ዘሃልመሉ ፈቅዐይ ዋልዳይ ቀርኒ ምድሓነይ أملاخي مرحبا أدعو بالغنى بخا تغنى تنسي النهات نبي أملاخي همو يملكك نقوسي نفسك أملاخي مرحبا
كلكم أبتفلا لي بتهونكم مرخب بزهان نصلات نعملخو عبيركمنا تصنحكم أبوتاتن أديتاتن أحواتن أحاتن كما يكنيكم سلام እግዚአብሔር أبززلكم نعخاتكم يخون مزمر ملائكتي تقبل እግዚአብሔር أملاخنا مزمرنا دما يقبللنا ربنا زمهارنا دما قال هوت يسمعلنا ونا عدمن طعنان أنا دما سمعنا نبرلو سمعنا دما أبكند حدا 36 سنة فرا كنفريلو እግዚአብሔር يحجزنا تا أبونا أرستي حجما زنبرو ودسب بزي حسبكم ما ساعات مسيمو لجزين تايكونو تتدالهم كونو كريستيان كل جزين تا انت دعيلنا وارديائي وارديا من تا يزنبر أبتت أنكاق يزنبر كريستيان دما كل جزي أبتت أنكاق يزنبر مخنياتو مزاكل وساد اللوو مزاكل يمسال له زيبل كيف قدد مس تحسب انبر بزي حسب كايو زي كونه تدلي انبر بزدل خايو زي كونه موت ملئكت እግዚአብሔር زمص علمو ودسب بزي حسبكم ما ساعات كمصيمو لغزي تدالهم كنو كل غزي دما نقو ازازيو ويتابعلو تزاربو إمو نحنا دما كم قالوا كل جزية نقحنا كل جزية تدالينا نبر دما እግዚአብሔር يحجزنا كنياتو وقت مالي مسانا زنبرو مالي تخيدم مالي مسانا زنبرو لم تخيدم تبحنا يماني خنبر دما يقبعنا حسابين حسابكمن مقدين مقدخمن ببيني اوي بالنبي إساياس امو بتقدي أبيهر زحسبو بتقدي أبيهر زمدبو إنا نخيد امو مدب قدي أبيهر دما نحنا أين فلطانينا كل قزي ناتي ناتكم على فنت انت دعيلنا تداليخا مصباي امو كم قالوا كم تدسمعنا يو تدالينا كنبر عطقنا عطيقنا كبعنا ناقبرنا كنصنح كلنا እግዚአብሔር يردعنا إذا كله أب عالمنا نري أزلنا دما نوريلو رئينا خنسم بدلو زي كونسي تدالو إزبل زل أملاخ كوبيد حماما يكونن كوبيد أواجيو نغاريتيو تملز رحكا تنسئ زودكا تبارابر زدكسكا تملز تقاقخا عرق زتبأسكا تنسح زحت آخا إزبلنا زلو أملاخنا أمو كله نري أزلنا بس أملاخنا زت عرقنا أبنا حدا حدنا زفقرنا نب سماي زت أمت يقبرلنا نبونا دقيمة قال هو تسمع لنا قد من طعنان يهبلنا أجي أبتكستي زرخبك وعيا هذا حونا بنيام زتبهله مسدرا بيتي كوفيد حميمة سلازلخو دكاي كله بصلات ذكرني إلى لما أما دعتا أبو إسفهم بصلات كعد خلو كذكريو دابنيام حونا سدرا يا بيهر بعين محرتي تأمتم لومي حميمة ملنا صلات كنجبر لزمت صدما حوية ملنا كنا مسجن دما يا بيهر فقادو يخونالنا كموين هذا سدرا بيت وكوفيد حميمة مزقنا يملؤ سدرا زي حنت نجر قالت بحيل مدهاني ألم سلام وصينا عينامو مدهاني ألم عمسجن لنا إلى ما لومو كبرن مسجانا مدهاني ألم خن تندا حونا سدرا بنيام دما كم توم أميمنا نرنا حوينا إلهم زمسجنو زلوا حويهم نخمسجنو دما زيابيهر يبقى يوم توم كلهم فأكل النامس أخم ديو بكريدت كارد ديو ويدما وستا ميل ندال أكم ديو الشركم
مباأخم مبصعهم قفلو ዘለኹም እግዚአብሔር ኣብ ዓንደ ወርቁ ይጽሐፈልኩም ኣብቲ ሰማያዊ መዝገቡ ይመዝግበልኩም ዋላኳ እግርና እንተዘይመጸ ቤተ ክርስቲያን ጽባሕ ክንከዶ ኢና እሞ እቲ ዝኽፈል ግና ይኽፈል እዩ ዘሎ እሞ ኢልኩም ልክዕ ምሳናብራኹም መዓልታዊ መናብረኹም ሰሪዕኹም ኩልኹም በብዓቕምኹም ሰዱ ዘለኹም እቲ ብሕቡእ ገብርዎ እቲ ብስውር እቲ ብጋህዲ ዝርኢ እግዚአብሔር ኣምላኽ ኣብዚሑ ጸጉኡ የፍስሰልኩም ስለኹሉ እግዚአብሔር ኣምላኽና ምስጋና ይብጽሐዮ ኩሉ ግዜ ጽቡቕ እንዳተጠንቀቕና ኸለናሲ ኣብ ገለ ግና እንታይ ዝርኢ በዓል ኣቦኦሽ ተስፎም ቅድም ኣፍኩም ተዓጸው ኢሎምና ሕጂ ድማ ናብ ኣፍንጫና ደይቦም ጽንሕ ኢሎም ተላ ዓይንኹም ከይብሉና እንዳፈራሕና ኢና ተዓይኒ ተሸፈኑ ከይብሉና ንጸሊ ግን እታ ኣፍ ጥራሕ ዘይኮነት ተላይታ ኣፍንጫ ክንከድና ኣለና ምኽንያቱ በኣፍ ጥራሕ ደይኮነሲ እቲ ናይ ኣፍንጫ ትንፋስ ድማ ስለ ዝኾነ ዓይንኹም ማስክ ግበሩ ከይመጸና ጥራሕ ንጸሊ እዚ ድማ ዘሎ ወሪዱ ዝድርበየሉ መዓልቲ እግዚአብሔር ክሕፅረልና ምእንቲ ኩልና ንጸሊ ስለኹሉ እግዚአብሔር ምስጋና ይብጽሐዮ ሓውና ዶክተር ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጽኢና ነዞም ሓሚሞም ዘለዉ ሓውና ብንያም ድማ ምስ ስድርኡ ኣብ ጸሎትና ንዘክሮ ንኩሎም ሕሙማት እግዚአብሔር ኣበይ ምህላዎም ይፈልጥ በዓል መን ምዃኖም ይፈልጥ እንታይ ሕማሞም እውን ይፈልጥ እሞ ስለ ኩሉ ሕሙም እንተዳኢልና እግዚአብሔር ብጅምላ ክሕዊ ዝኽእል ኣምላኽ እሞ ኩሉ ጸርና ናብኡ ነውድቆ ስለኩሉ እግዚአብሔር ምስጋና ይብጽሐዮ ይቐኒየለይ ራይ እግዚአብሔር ኣምላኽና ተመስገነ ይኹን ከመይ ሓዲርኩም ከመይ ቀኒኹም ኩልኹም እግዚአብሔር ይመስገን። ኣብዚ ዘለኹም ኣብ ማዕዶ ዘለኹም እዞም ኣብዚኣ ዘለና ንነብስናን ንኩሉ ስድራናን ንኩሉ ህዝብናን ኢና ወኪልና ዘለና እሞ እግዚአብሔር ኣምላኽ እቲ ንገብሮ ጸሎት ይቀበለልና ኣብዛ ናይ ኣበይ ቀሺ ናይ ሓበሬታ ናይዛ ኮቪድ እየ ናይዛ ሕማም ከመይ ገይሩ ይላባዕ ከም ዘሎ መቸም ትሰምዕዎ ትህልዎ እቲ ዜናታት ግን ከምዛ ዝተምሃርናያ ቃል ኣምላኽ ተዳልየኹም ንበሩ እያ እዚኣ ድማ ምድላው እያ ተድሊ እንታይ እያ ተድሊ እዚኣ ምሽፋን እንደገና ምስ ዘይትፈልጦ ሰብ ዋላ ምስ ትፈልጦ እውን ሎሚ ኣብ ገዛኻ ተዓፂኻ ስቕ ምባል እያ ናብ ጸሎት ናብ ቤተ ኣምላኽ እዚኣ በዚኣ ንመጸላት እዚ ኮይንና እምበር እቲ ርክብና ሎሚ ኣጸቢቕና ክንድርቶ ይግባአና እዩ ናይ ዓይኒ ዘየለኸ ይብል ኣብ በቀሽ እምበር መፅዩ ናይ ዓይኒ እውን ምክንያቱ ብምንታይ እዩ ዝመሓላለፍ እዚ ብትንፋስ ሪኢኹም ኣለኹም ኣፍና ከፊትና ከምዚ እንድሕር ኢልና እንታይ ንኸውን ነተንፍሶ ንሰብ ድማ እንተሊና ድማ ንሰብ ድማ ንህቦ ዝኸፈየ ካብ 2 ሜትሮ ዝቐርብ እንድሕር ኣሊና ብፍላይ ብዘይ መሸፈኒ ብዘይ ማስክ ናብ ዝኾነ ይኹን ከይንኣቱ ከይነውፅእ እዚ ሓደራ ክብለኩም እደሊ ነዚ ኩሉ ዘሎ ኩነታት ዝህልው ኩነታት ሓበሬታ ክህበና ዶክተር ጴጥሮስ ዝመፅእ ዘሎ ሰሙን ክመፀና ንፅበዮ ኣለና መፀና ኸውን እዩ እግዚአብሔር ይግለፀሎም መፈውሲ ከዓ ይግበሮ እምበር ከምዚ ክታበት ከዓ ተጀሚሩሎ ይበሃል ንመን እዩ መዓሲ ዝመፀና እንተወሰድናዮ ከመይ እዩ ዝብል ፍሕ ዝበለ ሓበሬታ ክህበና እሞ ንሕና ንገብራ ግን ከምንታይ እያ መጀመርያ ኣምላኽና ኣምላኽ ካታ ኢልና ኣሎ እቲ ሓበሬታ እንዳሃበና ተጠንቀቑ ኢልኩም ተሓፀቡ ገጽኩም ሸፍኑ ኣይትዙሩ ናባይ ጥራይ ጠሙቱ ብለና ኣሎ ናባይ ጥራይ ጠሙቱ ኣብ ዘለኹም ማኹምኩም እንታይ ግበሩ ናብ ኣምላኽ ጠሙቱ ስለዚ ኣደራኹም ብኸመይ ምስ ሰብ ከም ትረኸብ ካበይ ከም ዝመፁ እውን ኣይትፈልጦን ኢኻ ብጣዕሚ ረቂቕ እቲ ምምሕልላፉ ስድራይ እንድዮም ትብሎም እሞ እቶም ስድራ ምስ መን ተራኺቦም ነይሮም ስለዘይትፈልጦ ኣብ ብዙሕ ነገር ካብ ምእካብ ክንቁጠብ ኣለና ኣደራኹም ቀሪብና ኢና እግዚአብሔር ኣምላኽ ክሕፅረልና እዩ ግን ንሓግዞ ብዙሓት ኣሕዋትናን ሓትናን ስድራናን ድሓመሙ ህልው እዮም ኣይነግሩናን ኣለዉ ኾኑ እምበር እቶም ዝሓመሙ ምሕረት የውርደሎም እግዚአብሔር ኣምላኽ ኢዱ ኢድ ምሕረት ዘርግሕ እዚኣ ግን ሓደራ መሸፋን ኣብ ገዛና ዝዋለ ይኹን ድሕር ጋሻ ሰብ ቤተሰብና ዋላ መፀና ተልዩ ተሸፈኑ ምባል ነውሪ ኣይኮነን ንዖም ኣይንህቦምን ንዓና ድማ ይንወስድን የለን
እግዚአብሔር ይመስገን سمع خون تسفى قبل እግዚአብሔር ዝተመስገነ ይሁን አብዛናይ በዓለ በኦሽ ቁርብ ኩስሃላ አናኻ ኣብቲ ሰብ ሰላም ባ ወይ ሰመቅቃ ምርሓ ጥራሕ ደይኮነሲ ዋላ ንትንክፎ ነገራት ከማነይ ክንጥንቀቕ ኣለና መዓጹም ብትንካፍ መጀመርታ ኮቪድ ክጅመር ከሎሲ እንደ በዓል ዶክተር ጴጥሮስ ዳ ሕብረና ይጽብ ገይሮ ዝመጽእ ሰሙን እምበር ኩሉ ናይ ኢድ ማዕጾ ናይ ገለ ንትንክፎ ኩሉሲ ማዕረ ክንደይ ከም መሓላለፍ ከም ዝኽእል ዝርእዩ ስእልታት መጻ ነይረን ሽዑ የጠንቅቃና ነይረን ምሕልፎ ሕጂ ምስ በዝሐ ዳርጋ ለሚድናዮ ኮይና ነቲ መጠንቀቅታታሲ እንዳጎደለ ኸይዳለሞ ካብ ምትንፋስ ንላዕ ተወሳኺ ምትንፋስካ ንትንክፎ ነገራት ከማነይ ክንጥንቀቕ ኣለና ቴሌፎናትና መሓዝ ኣብ ሓደ ስቶር ኣቲኻ ንሓደ ሰብ ሒዝዎ ዝነበረ ነገር ደጊምካ እንተሒዝካዮ ብዙሕ ነገር ኣሎሞ ብኩሉ ታኢድ ምሕጻብ ፈውሳያ እሞ ንሳውን ክንጥንቀቕ ኣለና ክብል ደለ አራይ ኣብዚ ሰሙን እዚ ኣብ ኦንላይን ተደርኩምልና ኣንቲ ኣደ ናይ ሞባይለን 100 ቅርሺ ኣንቲ ሓፍትና ናይ ወርሓዊ ክፍሊት ኢሎም ሓደ ስድራ 210 ቅርሺ ሓደ ሓውና ከምኡውን ሞባ 20 ቅርሺ ተቕላላ 230 ቅርሺ ኣንቲ ሓፍትና ሞባይላ 50 ቅርሺ ኣንቲ ሓፍትና 10 ኢላ 100 ቅርሺ ኣንቲ ሓፍትና ናይ ወርሓዊ ክፍሊት ናይ ኣባልነት ኢላ 50 ቅርሺ ሓደ ሓውና ናይ ወርሓዊ ክፍሊት ኢሉ 50 ቅርሺ ሓደ ሓውና ናይ ዶኔ ሞባይሉ ኸ 33 ቅርሺ ጠቕላላ 613 ቅርሺ ማለት እዩ ብኦንላይን ዝመፀና ካብዞም ብኣካልን ብፖስታን ዝመፀናኻ ሓንቲ ኣደ ናይ ወርሓዊ ክፍሊት ኢለን ዝሓለፈ ሰሙን 100 ቅርሺ ሓንቲ ሓፍትና ሞባይላ 100 ቅርሺ ካብዞም ሎሚ ዘፍትሑ ዘለው ስድራ ቤት ሞባይሎም 200 ቅርሺ ካብዞም ሎሚ ዘፍትሑ ዘለው ሞባይሎም 150 ቅርሺ ካብዞም ሎሚ ዘፍትሑ ዘለው ሞባይሎም 300 ቅርሺ ሓደ ሓውና 10 ኢሉ 105 ቅርሺ ማሕበር ተስፋ እቲ ቀጻሊ ዝገብሮ ዘለዋ ናይ ቁርሲ ኢለን ዳልኦ ዝነበራ ማለት እዩ ናይዚ ግሩፕ 5 ትማሊ ብሓፍትና ኣዲስ ዓለም ዝመፀና 100 ማለት እዩ ኣዴታትና ንሕዋትናን ይሓልፋና ኣለዋ እሞ ምዛ ብቆሺ ቀዳማይ ዝበላ ማሕበር ተስፋናትን ንሕና ኣብ ማሕበር ሰላም ክንገብር ንዳለው ኣለና እሞ ምዝገባ ክንጅምር ከለና ንሕብረኩም ኢና ተዳለው መንፈሳዊ ቅን ጽቡቕ እዩ ኩሉ ግዜ ብውዳር ዝመስልዎ ነገር የለን ካብዞም ሎሚ ዘፍትሑ ስድራ ቤት ሞባይሎም 100 ቅርሺ ሓንቲ ሓፍትና መብፅዓ ነይሩኒ ኢላ 50 ቅርሺ ብመገዲ ፖስታ ዝመፀና ሓደ ስድራ ቤት ሞባይሎም 100 ቅርሺ ሓንቲ ሓፍትና 10 ኢላ 200 ቅርሺ ካብዘን ሎሚ ዝቅበላ ዘለዋ ሓንቲ ኣደ 10 ኢለን 80 ቅርሺ ሞባ ናይ ኣዴ ማርያም ኢለን 20 ቅርሺ ከምኡውን ሞባ ኢለን 21 ቅርሺ ጠቕላላ 121 ቅርሺ ኣብዛ ድምር ደሓን በዓል ብሪን ከመይ ከም ዝገበረዋ ክነግረ ግን 21 ቶታል 121 ጽቡቕ ኣሎ ካብዘን ሎሚ ዝቐበላ ዘለዋ 10 ኢለን 80 ቅርሺ ሞባይለን 20 ቅርሺ ጠቕላላ 100 ቅርሺ ሓደ ሓውና ናይ ወርሓዊ ክፍሊት ኢሉ 150 ቅርሺ ካብዘን ሎሚ ዝቕበላ ዘለዋ ሓንቲ ኣደ 10 ኢለን 100 ቅርሺ ካልእ ካብዞም ኣካውንታንት ዝመፀኒ ዘሎ ሓበሬታ እንታዩ ኣብቲ ቼክ ክንፅሕፍ ከለናሲ ደብረ ሰላም መድሃኒ ዓለም ኤሪትሪያን ኦርቶዶክስ ቸርች ኢልና ንፅሕፎ እሞ እቲ ኣብ ባንክና ዘሎ ሽምና ግን መድሃኒ ዓለም ኤሪትሪያን ኦርቶዶክስ ቸርች እዩ ዝብል ካብ መድሃኒ ዓለም ጥራሕ ኢልኩም ተፅሒፍኩማ ዝሓሸ ኸውን ቢካዝ ትውህሎ ነቲ ቼክ እዚ እቲ ኣብ ቼክ ዘሎ ሽምን
እቲ ባንክ አካውንት ዘሎ ሽምን ሓደ ዓይነት ኣይኮነ እንዳብሉ ናብተን ሜን ብራንች ንኸዱ የገድዎም ኣለዎሞ ሕጂ ዝመፀ እዚ ቅድሚ ሕጂ ሽግር ኣይነበረናን ካብ ሕጂ ግን ቼክ ክንፅሕፍ ከለና ንቤተክርስትያንና መድሃኒ ዓለም ኤሪትሪያን ኦርቶዶክስ ቸርች ኢልና እንተፅሒፍናዮ ዝበለፀ እኸውን ማለት እዩ ንዕኦም ምእንቲ ንምሕጋዝ ኮለል ካብ ዝብሉ ካብ ባንክ ናብ ባንክ ካልእ ኣብቲ ናይ ፌስቡክ ሕጂ እውን ስድራ ቤት ኣሕዋት ዕሩኽ ክወፍዩ ወይ ሞባእ ክህቡ እንተደልዮም እታ ፌስቡክ ኣካውንትና ክትቅፅል እያ እታ ናይ ፈንድሬዚንግ እቶም ናይ ፌስቡክ እዩ ማች ዝሰርፍ እምበር እቲ ዶኔሽን እንተመፀ ፅቡቕ እዩ ኣብ ዘለዎ ሃልዩ ሰብ ከዓ እንተሓጊዙና ነቲ ቤተክርስትያን ሓገዝ እሞ ሕጂ እውን ሼር ምግባር ስጋብታ ናትና ልደት ትቕፅል እያ ናትና ፌስቡክ ፈንድሬዚንግ ማለት እዩ እሞ ስጋብ ናትና ልደት ስለ ዘሎ ሰባት ኣብ ምውዕዋዕ ሓግዙና ኣብኡ ከዓ እቶም ሞባኣኹም ዝሃብኩም ዝተፈላለዩ መገዲ ስለ ዝሃብና እቲ ዝሃብናዮ ምክንያት ንምንታይ ከም ዝኾነ ንሓውና ብርሃነ ወይ ሓውና ዮናስ ወይ ንዓይ እንተሓቢርኩምና ዝበለፀ ኸውን እቲ ሪሲት ምእንቲ ከነዳለዎ እሞ የቐኒየለይ ሰናይ ሰንበት ትግበረልና ሓንቲ ዝረሳዕኹዋ እታ ናይ ከምዚ ኩሉ ኣብ በቐሺ ዝብልዎ ፀንሑ እታ ርሕቐትና ሓሊና ኮፍ ኢልና ኣለና ርሕቐትና ሓሊና ከዓ ክንወፅእ ስለ ዘለና ኣብታ ክንወፅእ ከለና እታ ሻሂን ቡንን እታ ሻሂን ቁርስን መኽፈልትን ኣብታ ኣፍ ደገ ከገብሩልና እዮም ኣሕዋትና ሒዝና ክንወፅእ ኢና ማለት እዩ ሕጂ እውን ኣብኣውን ክንበጃኹም ኣይንቀያረብ ብዝተኸኣለ መጠን መነና ከም ዘለዎ ኣይንፈልጥ ኢና ዘለና ጥንቃቐ ንኹላትና ይሓጋዝ እሞ ኣብዚኣ ተሓጋገዙና ሓደራ ኣብ እግዚአብሔር አምላክ በደ ገብሩካ አሜን ወይሰለን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘላለም ጓስዮምን ልዕላ ብሎምን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘላለም ጓስዮምን ልዕላ ብሎምን ወጎይታ ህዝበኻ ድሕን ርስትኻ ምባረኽ ክሳብ ንዘላለም ጓስዮምን ልዕላ ብሎምን ብክብር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ተኻያን በጃ ዝኾንካያን ቤተክርስትያን ክዓለዉ ነገስታትን መኳንንትን ንኻናትን ኢማናንን ቅድስት ቤተክርስትያን እዚኣ ስጉ ዝበልዓኹም ክብሎምኻስ ፍልጠትን ብዘይፍልጠትን ካብ መለኮት ምንቲ ደሞ ወዲ እግዚኣብሔር ፀወት ወዲ ማርያም ድንግል ናህልና ዓተም ብዝመፀ ታኩም ዮ መሓረና ኩዘ ዝበልዓ ሰብ ዮ መሓረና ኩዘ ዮ መሓረና ኩዘ መሓረና ኩዘ ዮ መሓረና ኩዘ ዝሓለፈ ይምሓርኩም ኣይሃለኹም እግዚአብሔር ያሃሎ ምስለ ኩልክሙ መንፈስከ እግዚአብሔር ንባሮቱ ይባርከና ተቀበልና ተሓቀ ኃይል ሰላም ስልጣን ሃበና ምሕረት ዝመልአት በረኸት ቅድሲት በለና ካብ ኩሉ ክፉእ ምግባር ኣርሐቐና ካብ ኩሉ ምግባር ሰናይ ካፀንብረና ቅዱስ ስጉኡን ክቡር ደሙን ዝሃበና ነሳይነ ወተረከብና ባይመስሉ ለኢየሱስ ክርስቶስ ዲያከቶ
ቅዱስ እግዚአብሔር ታውናን ሙጣና ምስ በረልና ቅዱስ ቦታኻ ካብኢና መሊእና ክንከይድ ምር ኣብ ፀሓይ ዘለዉ ሕዚኖም ዘለዉ ህፃናት ረድኤትካ ኣብቲ ዘሎ መራሒ ርህራሄኻ ልቦም ክትል ሓለፈ ንብዓትን መከራን ሓዘን ያኽለኩም ክትል ኣብ ጸሎትኩም ዘኩርና ንዝበሉና ቤት ኣሕዋት ኣምላኽ ንዓኻ ኩሉ ይካለካ እሞ ፈውሰ መረትካ ካዕለቶም ከም ዝፀዋዕ ዘሎ ዝጠቀሞም ኣብኦም ኣሚርካ ኢድካ ኢድ ምሕረት ዘርግሕ ንዓለም ብምልእታ ኩላ እግዚኣብሔር ነብሲ ባሮትካ ደሚካ ገብረ መስቀል ገብረ ሃዋርያት ገብረ እታ ሃይማኖት ወለተ ህይወት ነብሲ ኩሎም ሰማዕታት ገነት መንግስተ ሰማይ ዓረፈልና ነቶም ኩሎም ባሮትካ ብዙሕን ውሕድን ሕቡኡን ግህድን መብኦም ናብ ቤትካ ንዝለኣኹ ድማ በረኸትካ ከተፍስሰሎም ንልምነካ ኣለና እግዚኣብሔር ኣምላኸ እዚ ምስትውዓል እዚ ንዝዓደልካዮም ኩሎም ብዕሽር ብምባእ ጎይታ ብካልእ ህያባትን ንዘገልግሉካ ዘለው ኣብቲ ዘይሓልፍ መዝገብካ ሰማያዊ መዝገብ ጠሚቶም እዮም እሞ ኣብቲ ዘይሓልፍ መዝገብካ ፀሓፈሎም ጎይታ ካብቲ ዝሃብካናን ካብቲ ንስኻ ዝበረኽካናን ንዓኻ ከነገልግል ድማ ምስትውዓልካ ክትዕድለና ንኩልና ንልምነካ ኣለና ስለ ኩሉ ተመስገን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና በሳና ሓደገልና ካብ ክፋት ሕነና እምበራ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ኦ ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ክድንግል ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለ ንስኸ ካበነት ብርኽቲ ኢኺ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ብፅቲ ደስ ይበልኪ ኃጢአትና ንኻድገና ነፍትወ ኢየሱስ ክርስቶስ ትንታና ምሕረት ለምንልና ኣሜን